ፕሮግራምና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኢልና ክንጅምሮ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ ኣብዚ ምድሪ። ኢየሱስ ክርስቶስ ጎይታ እዩ ኣብ ሰማይ። ኢየሱስ ክርስቶስ ጎይታ እዩ ኣብ ዘለና ዘበለ ኩሉ። እግዚኣብሔር ይመስገን። ሃሌሉያ። ጎይትነቱ ንእውጅ ኣለና። ሃሌሉያ። ኢየሱስ ክርስቶስ ጎይታ ኢኻ ንስኻ። ኢየሱስ ክርስቶስ ጎይታ ኢኻ ንስኻ ኣብ ዝረአን ዘይረአን። ኢየሱስ ክርስቶስ ጎይታ ኢኻ ኣብ ከባቢና። ኢየሱስ ክርስቶስ ጎይታ ኢኻ ኣብዚ ምድሪ። ኢየሱስ ክርስቶስ ጎይታ ኢኻ ኣብ ሃገርና፣ ኣብ ኤርትራ። ኢየሱስ ክርስቶስ ጎይታ ኢኻ። ሃሌሉያ። ኣብ ኩሉ ንስኻ ኣብ ኩሉ ኣለኻ። ንስኻ ኣብ ኩሉ ኣለኻ። ንስምካ ንእውጅ ኣለና። ሃሌሉያ። ንስምካ ነልዕሎ ኣለና። ሃሌሉያ። ኢየሱስ ክርስቶስ ጎይታ ኢኻ ንስኻ። ሃሌሉያ። ኣብ ዘመንና ኢየሱስ ክርስቶስ ጎይታ ኢኻ ንስኻ ኣብ ኩሉ። ኢየሱስ ክርስቶስ ኢኻ ንስኻ ኩሉ ኣብዚ ንነብረላ ዘላ ምድሪ። ኢየሱስ ክርስቶስ ኢኻ። ኢየሱስ ክርስቶስ ጎይታ ኢኻ። ሃሌሉያ። ንጎይትነትካ ክወዳደር፣ ንጎይትነትካ፣ ሃሌሉያ፣ ክመዓራረ ዘይክእል ሓደ እኳ የለን። ሓደ እኳ የለን። ሃሌሉያ። ከማኻ ዝበለ የለን። ሃሌሉያ። ሰማይ ዝገበርካ፣ ምድሪ ዝገበርካ፣ ፀሓይ ዝገበርካ፣ ወርሒ ዝገበርካ፣ ከዋኽብቲ ዝገበርካ፣ ሃሌሉያ፣ ንኩሉ ዝገበርካዮ ንስኻ። ሃሌሉያ። ኩሉ እንዳገበርካ ድማ፣ ሃሌሉያ፣ መምስ ኮነ፣ መምስ ኮነ ድማ ጽቡቕ ከም ዝኾነ ድማ ራእይ ተባሂሉ ተጻሒፉ ከም ዘሎ ኣብ ቃልካ፣ ንኩሉ ድማ ጽቡቕ ዝገበርካዮ እግዚኣብሔር ወይ፣ ሃሌሉያ፣ ከማኻ ብተምሳልካ ድማ እግዚኣብሔር ሰብ ዝፈጠርካ፣ ንዓና ዝፈጠርካና፣ ትንፋስካ ዝሃብካና፣ ኡፍ ድበልካልና። ሃሌሉያ። ኢየሱስ ተመስገን፣ ጎይታ ኢኻ። እግዚኣብሔር ተመስገን። ኦ ሃሌሉያ፣ ጎይታ ኢኻ ንስኻ። እግዚኣብሔር ጎይታ ኢኻ፣ ጎይታ ኢኻ ንብል ኣሎና። ሃሌሉያ። ኣምላኽ ኢኻ ንስኻ እግዚኣብሔር፣ ከማኻ ዝበለ የለን፣ ከም ኣምላኽና ዝበለ የለን። ሃሌሉያ፣ ሃሌሉያ። ከምኡ ዝበለ ኣምላኽ ወላ ሓደ የለን። ሃሌሉያ። ትማሊ ነበረን፣ ሃሌሉያ፣ ኣብ ዘመናት ኣይነበረን፣ ኣብዚ ንነብሮ ዘለና ዘመን እውን፣ ሃሌሉያ፣ የለን፣ ንዝመጽእ እውን የለን። ንሱ እዩ፣ ሃሌሉያ፣ ጎይታ። ንሱ እዩ ጎይታ። ሃሌሉያ። ጎይታ፣ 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 ጎይታ ንብል ኣለና። ኢየሱስ፣ ካብዚ ዝጥዕም ስም እንታይ ኣሎ? ኣብዚ ዝጥዕም ስም እንታይ ኣሎ? እንታይ ኣሎ? ካብዚ ናትካ ዝጥዕም ስም። ሃሌሉያ። ካብ ደቂ ሰባት ንስኻ ትጽብቕ። ሃሌሉያ። ከማኻ ዝበለ መን ኣሎ? እግዚኣብሔር ዘዕግበና፣ ዘሐጉሰና፣ ባህ ዘብለና፣ ሃሌሉያ፣ እንተሎ ዓቢ ኢኻ ንስኻ፣ ጎይታ ኢኻ ንስኻ፣ ቅዱስ ኢኻ ንስኻ፣ ኣብ ማሕደርካ ኣለኻ። ሃሌሉያ። ዓቢ ስለ ዝኾንካ፣ ጎይታ ስለ ዝኾንካ፣ ሃሌሉያ፣ ሎሚ እውን ኣለኻ። ሎሚ እውን ኣለኻ ኣብ ዙፋንካ። ሃሌሉያ። ስሌና ትማልድ፣ ስሌና ትቓትት። ሃሌሉያ። ኣብ የማን ኣቦኻ ዘለኻ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ቅዱስ እግዚኣብሔር። ሃሌሉያ። ኦ ሃሌሉያ። እግዚኣብሔር ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ ምሕረት እግዚኣብሔር በዚሕልና። ሃሌሉያ። ኣብ ኣጸዱ ተረኺብና ክንዓጥን፣ ንስሙ ክንጽውዕ። ሃሌሉያ፣ ሃሌሉያ። ካብቲ ዝቐነናዮ በቃ መጺና በቃ ንእግዚኣብሔር እቲ ዘለና ነገር ክነፍስስ። ሃሌሉያ። ሃና ከምኡ እያ ጌራ። ኩሉ ዘለዋ ነገር፣ ሃሌሉያ፣ ኣብ ቅድሚ እግዚኣብሔር ኣፍሲሳ። እግዚኣብሔር ይባረኽ። ንኣምላኽ በቃ ለሚናቶ፣ ኣመስጊናቶ፣ ኩሉ በቃ እንታይ ከም ዝበለት ከማን በቃ ከምቲ ቃል ኣምላኽ ንፈልጦ በቃ ኣይትስማዕን እያ ነይራ። እግዚኣብሔር ይመስገን። ሰባት ከማን ኣብ ጎንኻ ዘለዉ ክሳዕ እንታይ ትብል ከም ዘለኻ ክሳዕ ዘይፈልጡ፣ ካህን እኳን እንተኾነ፣ ሃሌሉያ፣ ሃሌሉያ፣ እንታይ ክትብል ከም ዘላ በቃ ክሳዕ ዘይፈልጥ፣ እግዚኣብሔር ይመስገን። ስኽርቲ እያ ዝበላ። ንሳ ግን ናይ ልባ ኣብ ቅድሚ እግዚኣብሔር ተፍስስ ነይራ። እግዚኣብሔር ይመስገን። ካብኡ ዝጥዕም ሃሌሉያ፣ ካብኡ ዝበልጽ ሃሌሉያ እንታይ ኣሎ? ዋላ ሓደ የለን። ሃሌሉያ። ከምቲ ፈታዊ በቃ ንዝኣምኖ ፈታዊኡ ዓርኩ ረኺቡ በቃ ናይ ልቡ ዘካፍሎ፣ ከምዚ ኳየ ኮይኑ፣ ከምዚ ኳየ ኮይኑ ኢሉ በቃ ዋላ ሓንቲ ዝልውጠልካ ነገር ክሳዕ ዘየለስ በቃ ግን ናይ ልብኻ ክተፍስስ በቃ ዝፈኹሰካ እግዚኣብሔር ግን ሃሌሉያ ሰማያት ዝገበረ ምድሪ ዝገበረ እሞ ምላሽ ከኣ ዘለዎ እግዚኣብሔር ይመስገን። ናብ ንፈትዎ ሰብ ከይድና እኳ በቃ ናብ ምስጢርና ዝሕልወልና ሰብ ከይድና እኳ በቃ ደድልየና እቲ ንግር ምስ ኣበልናዮ በቃ ዕርፍ ንብል፣ በቃ እንቋዕ ተዛረብኩ ፈኺስኒ ንብል። እግዚኣብሔር ይመስገን ኣሕዋተይ፣ ሃሌሉያ። ኣምላኽ ግን ልዕሊ እዩ፣ ልዕሊ ዓርኪ፣ ሃሌሉያ፣ ልዕሊ ዘመድ፣ ሃሌሉያ፣ ልዕሊ ኣቦን ኣደን፣ ልዕሊ እሙን ዓርኪ፣ ሃሌሉያ። ንሱ እዩ እሙን ዓርኪ፣ ጠበቓ፣ ሃሌሉያ፣ ጠበቓ፣ ሃሌሉያ፣ ንውጽዓት ጠበቓ፣ ንመበለት ጠበቓ፣ ንዘኽታም ዝጣበቕ፣ ሃሌሉያ። ከምኡ ዝበለ ኣምላኽ የለን። ነመስግኖ ኣሕዋተይ፣ ሃሌሉያ፣ ሃሌሉያ። ነዚ ልዑል፣ ነዚ ኣምላኽና፣ ነዚ ንጉስና ነመስግኖ። ከምኡ ዝበለ የለን። ሃሌሉያ፣ ሃሌሉያ፣ ሃሌሉያ። ጎይታ፣ ኣነ ብኣኻ ብምዃነይ ሕጉስቲ እየ በቃ። ሃሌሉያ። ከምኡ ንበሎ፣ ንስኻ ናተይ ብምዃንካስ ኣነ ሕጉስቲ እየ። ኣነ እየ ረቢሐ በቃ። ሃሌሉያ፣ እግዚኣብሔር ይባረኽ። ንሕና ድማ ሃሌሉያ፣ እግዚኣብሔር ይመስገን፣ ንኽብሩ ዝተደኮና ምስጋናኡ ክንነግር ድማ ሃሌሉያ እዩ እግዚኣብሔር በቃ ፈጢርና። ካብ ትንፋሱ ተማቐልቲ ክንከውን ኡፍ ክብለልና ከሎ እግዚኣብሔር ይመስገን ከነመስግኖ። ምኽንያቱ ንሱ ሃሌሉያ ብማህሌት እስራኤል ዝነብር ቅዱስ እግዚኣብሔር፣ ሃሌሉያ፣ ብምስጋና ህዝቡ ድማ ሃሌሉያ ዝነብር እዩ ዝብለና ናይ እግዚኣብሔር ቃል። ሃሌሉያ፣ ንኣምላኽ ከነመስግኖ ኢና በቃ ተፈጢርና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ክነስተንፍስ ከለና ነመስግን፣ ክንከይድ ከለና ነመስግን። ዋላ የረድኣና እግዚኣብሔር ይመስገን፣ ትንፋስና ኢልና ክነተንፍስ እንከለና እግዚኣብሔር ይመስገን። ሃሌሉያ፣ ንኣምላኽ ኢና ክብሪ ንቦ፣ ነመስግኖ። ምኽንያቱ ትንፋስ ካብኡ እዩ ኣሕዋተይ። ሃሌሉያ፣ ሃሌሉያ፣ ተመስገን። እዚ ብርድኢት ክንገብሮ እግዚኣብሔር ኣብዚ ዘመን እዚ፣ ኣብዚ ዘመን እዚ ሃሌሉያ፣ እቲ ዘለካ ዘይኮነ እቲ ዘየለካ ነገር ዘርኢ ዘመን እዩ በቃ። እግዚኣብሔር ይመስገን። ብዙሕ ጽቡቕ ነገር እግዚኣብሔር ተገይርልካ ከሎ በቃ እቲ ዘይብልካ ጥራይ ዘርኢ። ኣብቲ ህላውነቱ ንእቶ በቃ ንመለስ። ሃሌሉያ፣ እግዚኣብሔር ይባረኽ። ሃሌሉያ፣ ስለ ጥዕናይ ተመስገን። ስለ ባይ ዘለካ ፍቕሪ ተመስገን። ስለ ኣብቲ መጽሓፍ ህይወት ዝጸሓፍካኒ ተመስገን። ሃሌሉያ። ብኡ ተሓጎሱ ኢልዎም ንሃዋርያት በቃ። ኣብዚ ምድሪ ብትገብሮ ዘበለ ንሰባት ዋው ዘብል ብኡ ኣይትተሓጎሱ። ሃሌሉያ። ስምኩም ኣብ መጽሓፍ ህይወት ተጻሒፉ እዩ። ካብዚ ዝዓቢ ነገር የለን። ሃሌሉያ። እዚ ናይ ምድሪ ነገር ኩሉ ነገር ክውዳእ እዩ። እግዚኣብሔር ይባረኽ። ሃሌሉያ። ኩሉ እዩ ዝውዳእ። ሃሌሉያ። ጽቡቕ ነገር ይውዳእ፣ ክፉእ ነገር ይውዳእ። ሃሌሉያ። ትንቢት ክሰዓር እዩ። ሃሌሉያ። ኩሉ ክሰዓር እዩ። እግዚኣብሔር ይመስገን። ሃሌሉያ። ኩሉ ክውዳእ እዩ። እግዚኣብሔር ይመስገን። ዘይውዳእ ግን በቃ ዘለኣለማውነት ምስ ኢየሱስ ምዃን፣ ፍቕሪ ኸኣ እግዚኣብሔር ይመስገን። ንኣምላኽ ምፍቃር፣ ንምሳና ብዘሎ ሓውና ምፍቃር እግዚኣብሔር ይመስገን። ሃሌሉያ። ከምቲ ኣምላኽና ዘፍቀረና እግዚኣብሔር ይመስገን፣ ንሓውና ድማ ብኸምኡ ክንጥምቶ፣ ብኸምኡ ክነፍቅሮ እግዚኣብሔር ይመስገን። እዚኣ ዕዳ ዘላትና በቃ ዕዳ ፍቕሪ። ሃሌሉያ፣ ሃሌሉያ። ጎይታ ተመስገን፣ ተመስገን፣ እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን፣ ምሕረቱ በዚሕልና። ሃሌሉያ፣ ለውሃቱ በዚሕልና፣ ኣብ ቤቱ መጺና ኣለና። ሃሌሉያ፣ እግዚኣብሔር ይመስገን። ሃሌሉያ። ምሕረቱ ኣይተወደአን እሞ እግዚኣብሔር ይመስገን። ጥራሽ ዘይጠፋእናስ ጸጋ እግዚኣብሔር እዩ። ሃሌሉያ ብለና ናይ እግዚኣብሔር ቃል። ምሕረቱ ስለ ዘይተወደአ እዩ ሃሌሉያ ደው ኢልና ዘለና። በቃ ደቂስና ክንትስእ ስለ ንኽእል እውን ኣይኮነን። ምሕረቱ ስለ ዝበዝሓና ኣሕዋተይ፣ ሃሌሉያ። ንሱ ጎንና ምሳና ስለ ዘሎ፣ ኩሉ ግዜ ምሳና ስለ ዘሎ፣ ኩሉ ግዜ ምሳና ስለ ዘሎ እዩ። ሃሌሉያ እግዚኣብሔር፣ ሃሌሉያ። ኣሎ ኣብ ጎነይ፣ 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 ኣሎ ኣብ ጎነይ። ገዲፍኒ እኳ ኣይፈልጥን፣ ሓዲግኒ እኳ ኣይፈልጥን፣ ገዲፍኒ እኳ ኣይፈልጥን፣ ሓዲግኒ እኳ ኣይፈልጥን። ኣሎ ኣብ ጎነይ፣ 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 ኣሎ ኣብ ጎነይ። ሰይ ገዲፍኒ እኳ ኣይፈልጥን፣ ሓዲግኒ እኳ ኣይፈልጥን፣ ገዲፍኒ እኳ ኣይፈልጥን፣ ሓዲግኒ እኳ ኣይፈልጥን። ኩሉ ግዜ ምሳይ እዩ፣ ኩሉ ግዜ፣ ኩሉ ግዜ ምሳይ፣ ምሳይ፣ ኩሉ ግዜ፣ ኩሉ ግዜ ኣብ ጎነይ እዩ፣ ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ። ሃሌሉያ። እግዚኣብሔር ምሳና ስለ ዘሎ እዩ እዛ መዓልቲ እዚኣ ርኢናዮ። ሃሌሉያ። ኣንጊህና ገጹ ክንደሊ ዝመጻና እግዚኣብሔር ይመስገን። ንሱ ብጎንና ምሳና ስለ ዘሎ እዩ። ኣሎ ኣብ ጎነይ፣ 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 ኣሎ ኣብ ጎነይ። ገዲፍኒ እኳ ኣይፈልጥን፣ ሓዲግኒ እኳ ኣይፈልጥን፣ ገዲፍኒ እኳ ኣይፈልጥን፣ ሓዲግኒ እኳ ኣይፈልጥን። ኩሉ ግዜ ምሳይ እዩ፣ ኩሉ ግዜ፣ ኩሉ ግዜ ምሳይ፣ ምሳይ፣ ኩሉ ግዜ የሳልየኒ፣ ኩሉ ግዜ ምሳይ ይሕብሕበኒ፣ ኩሉ ግዜ ይጾረኒ፣ ኩሉ ግዜ ምሳይ ይሽከመኒ፣ ኩሉ ግዜ፣ ኩሉ ግዜ ምሳይ እዩ፣ ኩሉ ግዜ፣ ኩሉ ግዜ ምሳይ፣ ምሳይ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ። ሃሌሉያ። እግዚኣብሔር ኣሎ ምሳና። ኣሜን። እግዚኣብሔር ይመስገን። ኣሎ፣ ኣሎ። ሃሌሉያ። ኣብ ዝፋኑ እግዚኣብሔር ይባረክ። ሃሌሉያ። ኩሉ ግዜ ምሳይ፣ ኩሉ ግዜ፣ ኩሉ ግዜ ምሳይ፣ ኩሉ ግዜ። ዝተጨነቐ ፍትሒ ተውጻሎ፣ ንዝጨበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞይቱ እናበሉ ህያው እዩ ትብል፣ ንዝጨነቖ ፍትሒ ተውጻሉ፣ ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞይቱ እናበሉ ህያው እዩ ትብል። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። በቃ ኣኺሉ ዝበለ መስኪን ተስፋ ኣሎ ክትብሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል፣ ትኽእል ኢኻ። በቃ ኣኺሉ ዝበለ መስኪን ኣጆኻ ክትብሎ። እግዚኣብሔር ወይ ንኣምነካ ኢና፣ ጎይታ ንኣምነካ ኢና፣ ኣለኻ ንስኻ ኣብ ጎንና። ፍትሒ ካብ ገጽካ እዩ ዝወጽእ። ሃሌሉያ። ካብ ሰብ ኣይኮነን፣ ካባኻ እዩ እግዚኣብሔር። ሃሌሉያ፣ ሃሌሉያ። እግዚኣብሔር ነመስግነካ ኣሎና። ሃሌሉያ፣ እግዚኣብሔር ይመስገን። ሃሌሉያ። ንሕና ዘለና ውሬታ በቃ ንእግዚኣብሔር ተመስገን ክንብሎ፣ ክነመስግኖ እግዚኣብሔር በቃ። እግዚኣብሔር ይመስገን። በቃ ኩሉ ግዜ ቴንክ ዩ ክንብሎ እግዚኣብሔር ይመስገን። እዚ እዩ እግዚኣብሔር ካባና ዝደሊ። ከምኡ እንዳበልና ንእግዚኣብሔር ኣምላኽና ሎማዓንቲ ክብሪ ክንቦ ኢና። እግዚኣብሔር ይመስገን። ሃሌሉያ። እቲ ዝጠዓምናዮ ናይ እግዚኣብሔር ነገር ደረት የብሉን። ምሕረቱ፣ ሃሌሉያ፣ ደረት የብሉን። ፍቕሩ በቃ ሎሚ ገይሩስ በቃ ጽባሕ ኣበይ ነርካ ዘይብል እግዚኣብሔር ንሱ ኩሉ ግዜ በቃ ናይ እንደገና ኣምላኽ። ሃሌሉያ። ካብ ዝወደቕናዮ ዝተስእ እግዚኣብሔር ይመስገን። ሃሌሉያ። ዝቕድሰና በቃ ዘንጽሃና እግዚኣብሔር። ሃሌሉያ። ኣብ ቅድሚኡ ደው ክንብል ድማ፣ ሃሌሉያ፣ ትብዓት ዝህበና ናይ እግዚኣብሔር መንፈስ እዩ። እግዚኣብሔር ይባረኽ። ሃሌሉያ። ንኣምላኽና ክነመስግኖ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ተመስገን። ዝጠዓምክዎ ደረት የብሉን ብዝሒ ምሕረትካ፣ ዘይልካዕ ለውሃት ቃላት ኣይኣኽሉን ኣባይ ዘሎካ። ከምኡ ስቕ ኢልካ ዝሕለፍ ኣይኮነን ብዝሒ ሳህልኻ፣ ኣይዓግብን ደደጋጊመ ተመስገንኩኻ፣ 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 ተመስገንኩኻ። ዝጠዓምክዎ ደረት የብሉን ብዝሒ ምሕረትካ፣ ዘይልካዕ ለውሃት ቃላት ኣይኣኽሉን ኣባይ ዘሎካ። ከምኡ ስቕ ኢልካ ዝሕለፍ ኣይኮነን ብዝሒ ሳህልኻ፣ ኣይዓግብን ደደጋጊመ ተመስገንኩኻ፣ ኣይዓግብን ደደጋጊመ ተመስገንኩኻ፣ ኣይዓግብን ደደጋጊመ ተመስገንኩኻ፣ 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 ተመስገንኩኻ። ብዘይካ ተመስገን የብለይን ቋንቋ፣ ብዘይካ ተባረኽ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተወደስ የብለይን ቋንቋ፣ ብዘይካ ተመስገን የብለይን ቋንቋ፣ ብዘይካ ተባረኽ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተወደስ የብለይን ቋንቋ። ሃሌሉያ። ልቢ ዝሰልል ሓሳባት ዝሕዝ ዘየቋርጽ ማዕበል መኸላታ ነይሩ ብዘይ ምስጋና ግዜ ክሃልፍ። ሕጂ ግን ኣብዮ ፍጹም ኣይቅበሎን ረጊጸ ይቐውም። ምስጋና ሒዘ እዝምረልካ ዋጋ እኳ ኣይህቦን፣ ዋጋ እኳ ኣይህቦን፣ ዋጋ እኳ ኣይህቦን፣ ዋጋ እኳ ኣይህቦን። ልቢ ዝሰልል ሓሳባት ዝሕዝ ዘየቋርጽ ማዕበል መኸላታ ነይሩ ብዘይ ምስጋና ግዜ ክሃልፍ። ሕጂ ግን ኣብዮ ፍጹም ኣይቅበሎን ረጊጸ ይቐውም። ምስጋና ሒዘ እዝምረልካ ዋጋ እኳ ኣይህቦን፣ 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 ዋጋ እኳ ኣይህቦን። ብዘይካ ተመስገን የብለይን ቋንቋ፣ ብዘይካ ተባረኽ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተወደስ የብለይን ቋንቋ፣ ብዘይካ ተመስገን የብለይን ቋንቋ፣ ብዘይካ ተባረኽ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተወደስ የብለይን ቋንቋ። ሃሌሉያ። ሃሌሉያ። ከይተኸልከለ መታን ክፍጸም ክቡር ሓሳብካ፣ ብምሉእ ልበይ ብምሉእ ሓይለይ እባርኸካ። ካብ ስቡር ልቢ ስጉ ኣምልኾ ይዕረግ ናብ ሰማይ። ቋንቋይ እዚ እዩ ቅድመይ ተመስገን ጥራይ፣ ተመስገን ጥራይ፣ ተመስገን ጥራይ፣ ተመስገን ጥራይ፣ ተመስገን፣ ተመስገን ጥራይ፣ ተመስገን ጥራይ፣ ተመስገን ጥራይ። ከይተኸልከለ መታን ክፍጸም ክቡር ሓሳብካ፣ ብምሉእ ልበይ ብምሉእ ሓይለይ እባርኸካ። ካብ ስቡር ልቢ ስቡግ ኣምልኾ ይዕረግ ናብ ሰማይ። ቋንቋይ እዚ እዩ ብዘይ ቅድመ ኩነት ተመስገን ጥራይ። ቋንቋይ እዚ እዩ ብዘይ ቅድመ ኩነት ተመስገን ጥራይ። ከይተኸልከለ መታን ክፍጸም ክቡር ሓሳብካ፣ ብምሉእ ልበይ ብምሉእ ሓይለይ እባርኸካ። ካብ ስቡር ልቢ ስቡግ ኣምልኾ ይዕረግ ናብ ሰማይ። ቋንቋይ እዚ እዩ ብዘይ ቅድመ ኩነት ተመስገን ጥራይ፣ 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 ተመስገን ጥራይ። ብዘይካ ተመስገን የብለይን ቋንቋ፣ ብዘይካ ተባረኽ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተወደስ የብለይን ቋንቋ፣ ብዘይካ ተመስገን የብለይን ቋንቋ፣ ብዘይካ ተባረኽ የብለይን ቋንቋ፣ ብዘይካ ልዕል በል የብለይን ቋንቋ፣ ብዘይካ ተወደስ የብለይን ቋንቋ። ኣታ ፍትወይ ተመስግነካ፣ ኣታ ፍትወይ ተመስግነካ፣ ኣታ ፈታውየይ ተመስግነካ፣ የሱስ ፍትወይ ተመስግነካ፣ ኣታ ፍትወይ የመስግነካ፣ የሱስ ፈታውየይ ይባርኸካ፣ ኣታ ፍትወይ የመስግነካ፣ የሱስ ፍትወይ የመስግነካ፣ ኣታ ፍትወይ ይባርኸካ፣ የሱስ ፍትወይ ይውድሰካ፣ ኣታ ፍትወይ የመስግነካ፣ የሱስ ፍትወይ ይባርኸካ፣ ኣታ ፈታውየይ የመስግነካ፣ ሃሌሉያ፣ የሱስ ፍትወይ ይባርኸካ። ተመስገን፣ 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 ተባረኽ፣ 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 ልዕል በል፣ ልዕል በል፣ ልዕል በል፣ ተባረኽ፣ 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 ልዕል በል። ልዕል በል፣ ልዕል በል። ኣታ ፍትወይ የመስግነካ፣ የሱስ ፍትወይ የመስግነካ፣ ኣታ ፈታውየይ የመስግነካ፣ የሱስ ፍትወይ የመስግነካ፣ ኣታ ፍትወይ ይባርኸካ፣ የሱስ ፍትወይ ይባርኸካ፣ ኣታ ፈታውየይ የመስግነካ፣ የሱስ ፍትወይ ኣታ ፍትወይ። ሃሌሉያ፣ ሃሌሉያ። የሱስ ፍትወይ ይባርኸካ፣ ኣንታ ፈታውየይ የመስግነካ፣ የሱስ ፍትወይ ይባርኸካ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። እንደገና ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ፣ ሃሌሉያ፣ ልበይ ብኣኻ ይሕጎስ ኣሎ፣ ይሕጎስ ኣሎ፣ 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 ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸት ልበይ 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 ብኣኻ ይሕጎስ ኣሎ፣ ይሕጎስ ኣሎ፣ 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 ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸት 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 ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸት ልበይ ብኣኻ ይሕጎስ ኣሎ። ሃሌሉያ። ይሕጎስ ኣሎ። ብኣኻ ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ ኣሎ። ይዓርፍ ኣሎ። ብኣኻ ልበይ እግዚኣብሔር ይዓርፍ ኣለወ። ይሕጎስ ኣሎ። ብኣኻ ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ፣ ኦ፣ ይሕጎስ ኣሎ። ይሕጎስ ኣሎ። ብኣኻ ይሕጎስ ኣሎ። ይሕጎስ ኣሎ። ብኣኻ። ተመስገን፣ ተመስገን። ተባረኽ ኩሉ ግዜ፣ ተባረኽ፣ ተባረኽ። ልዕል በል፣ ልዕል በል፣ ልዕል በል። እግዚኣብሔር ልዕል በል። ሃሌሉያ። ጎይታ ልዕል በል፣ ልዕል በል፣ ልዕል በል፣ ልዕል በል። ተመስገን፣ ተመስገን፣ ተመስገን። ነመስግነካ እግዚኣብሔር፣ ተመስገን። ሃሌሉያ። ንኹሉ ግዜ ተመስገን፣ ተመስገን። ተባረኽ፣ ተባረኽ ኢየሱስ፣ ተባረኽ፣ ተባረኽ። ልዕል በል፣ ልዕል በል፣ ልዕል በል። ሃሌሉያ ኢየሱስ፣ ልዕል በል ኢየሱስ፣ ልዕል በል። ሃሌሉያ። እግዚኣብሔር ልዕል ይበል። ሃሌሉያ ኢየሱስ፣ ተባረኽ ንስኻ ንበይንኻ። ሃሌሉያ። ኣብ ዙፋንካ ዘለኻ ተመስገን እግዚኣብሔር። ሕጂ እውን ተመስገን፣ ተመስገን እዩ ቋንቋና። ካባና ሃሌሉያ ትጽበዮ ተመስገን እዩ። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ይመስገን። ሃሌሉያ። ንኣምላኽና ደጊምና ክነምልኾ ኢና። እግዚኣብሔር ኩሉ ክብሪ ንዕኡ ይኹን። እግዚኣብሔር ሃሌሉያ፣ ሃሌሉያ። ከምዚ ኢልና ተኣኪብና እግዚኣብሔር ንዕኡ ስሙ ክንጽውዕ እግዚኣብሔር ይመስገን። እዚ ዕድል እዚ ስለ ዝሃበና ኩሉ ክብሪ ንዕኡ ይኹን። እግዚኣብሔር ይመስገን። ሃሌሉያ። እግዚኣብሔር ቅዱስ እዩ። እግዚኣብሔር ይባረኽ። ኣሜን። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ይመስገን። ቃል እግዚኣብሔር ከንብብ እሞ ብኡ ጌርና በቃ እግዚኣብሔር ቅዱስ ኢኻ እንዳበልና ክነመስግኖ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ኣብ ዕንባቆም ዘሎ ምዕራፍ 2 መወዳእታ ምዕራፍ ዘላ 20 እንታይ ይብል? ግናኸ እግዚኣብሔር ኣብ መቕደሱ ቅዱስ እዩ፣ ኩላ ምድሪ ድማ ኣብ ቅድሚኡ ስቕ ትበል ኢሉ። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ኣሜን። እግዚኣብሔር ቅዱስ እዩ። እግዚኣብሔር ይመስገን። እግዚኣብሔር ኣብ ቅዱስ መቕደሱ እዩ። ኩላ ምድሪ ድማ በቃ ኣብ ቅድሚኡ ስቕ ትበል። እግዚኣብሔር ይመስገን። ብዛዕባና ኣይኮነን፣ ኩሉ ብዛዕባኡ እዩ። እግዚኣብሔር ይባረኽ። ኣሜን። ሃሌሉያ። ኩሉ በቃ ሕቶ ክቐርብ እንከሎ ዕንባቆም ከም ንፈልጦ ኩልና እግዚኣብሔር ይመስገን። ንምንታይ ከምዚ ኮይኑ ፍትሒ ዘየለ? ንምንታይ ረሲኣን ጠጢዖም? ንምንታይ ከምዚ ዘይኮነ ኢሉስ ኣብ እግዚኣብሔር ምስ ኣተወ፣ ብሕልፍኝኡ በቃ ኣብቲ ናይ እግዚኣብሔር ነገር ምስ ኣተወስ በቃ ቋንቋኡ ተቐይሩ። እግዚኣብሔር ይመስገን። ሃሌሉያ። እቲ ዝነበሮ በቃ ኮምፕሌን ዝገብሮ ነበረ። ንምንታይ ጽድቂ ዘይመጽእ? ንምንታይ ፍርዲ ዘይከውን? ንምንታይ ኻ ስቕ ኢልካ ትርእየና ዘለኻ? እስኻስ በቃ ሃሌሉያ፣ በቃ ምሻሎ ፈራዲ ደይኮንካን እንታይ ኻ ስቕ ኢልካ ትርእየና ዘለኻ ኢልካ ምስ ኣምላክ ክትማጎትን ክትመጽእን ከለኻስ እግዚኣብሔር ይመስገን። ኣምላኽ ድማ ኣብቲ ህላውንኡ ምስ ኣተኻስ ሕቶኻ ዘይኮነስ በቃ ብናቱ ነገር እግዚኣብሔር ይባረኽ መሊኡ ይወጽእ ናትካ ነገር። እግዚኣብሔር ይመስገን። በቃ ቅዱስ እዩ ትብል እግዚኣብሔር። እግዚኣብሔር ይመስገን። ከምኡ ኢሉ በቃ እቲ ዘለዎ ነገር ሃሌሉያ ዘይኮነ ሪኡ በቃ ኣብ ናይ እግዚኣብሔር መቕደስ ምስ ኣተወ እግዚኣብሔር ይመስገን። ኦም በለስ ኣይክትዕንብብን፣ ኣብ ኣታኽልቲ ወይኒ እውን ፍረ ኣይክህሉን እዩ። ፍረ ኣውሊዕ ክጠልም፣ ገርሁ ምግቢ ኣይክህብን እዩ። እግዚኣብሔር ይመስገን። ኣባጊዕ ካብ ደንበ ክጠፍኣ፣ ኣሓ እውን ኣብ ደንቤታት ክሰኣና እየን። ኣነ ግና ኢሉ እግዚኣብሔር ይመስገን ብእግዚኣብሔር ባህ ክብል፣ ብኣምላኽ ምድሓነይ ድማ እግዚኣብሔር ይመስገን እልል ክብል እየ። እግዚኣብሔር እቲ ጎይታ ሓይለይ እዩ። ንሱ ነእጋረይ ከም ናይ ኢራብ ይገብረን፣ ኣብ በሪኽ ቦታ እውን ከመላልሰኒ ኢሉ እግዚኣብሔር ይመስገን። ተፈጥረ ነገር ዝኾነ ነገር ኣይነበረን። እግዚኣብሔር ይመስገን። ከምኡ እዩ ነይሩ። በቃ ዝኾነ ነገር ኣብ ህይወቱ ኣይረኣየን፣ ወይ እቲ ዝጽልዮ ዝብሎ ነበረን። እግዚኣብሔር ይመስገን ኣይረኣየን ወላ ሓንቲ። ነገር ግን እግዚኣብሔር ይመስገን ኣብኡ ምስ ኣተወስ እግዚኣብሔር ይመስገን በቃ ዘረብኡ፣ ቋንቋኡ፣ ኣተሓሳስብኡ ኩሉ ቀይርዎ። እግዚኣብሔር ይመስገን። እግዚኣብሔር ቅዱስ እዩ፣ ኣብ መቕደሱ እዩ። ኩላ ምድሪ ድማ ስቕ ትበል ኢሉ እግዚኣብሔር ይመስገን። ኩሉ ብኡ እዩ እግዚኣብሔር ይመስገን። ስለና ብኣና ኣይኮነን። እግዚኣብሔር ይባረኽ። ብኡ እዩ እግዚኣብሔር ይመስገን። ከምኡ እንዳበልና ንኣምላኽና ክነመስግኖ ኢና። እግዚኣብሔር ይመስገን። ቅዱስ ቅዱስ ኢኻ፣ ዓቢ ዓቢ ኢኻ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ቅዱስ ቅዱስ እግዚኣብሔር። ሃሌሉያ። ኩላ ምድሪ ድማ ብኽብርኻ መሊኣ ኣላ ይብል ናይ እግዚኣብሔር ቃል። ሃሌሉያ። ከምኡ ኢልና ክነምልኾ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ተመስገን እግዚኣብሔር። ቅዱስ ቅዱስ ኢኻ፣ ዓቢ ዓቢ ኢኻ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ። ቅዱስ ቅዱስ ኢኻ፣ ዓቢ ዓቢ ኢኻ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ። ቅዱስ ቅዱስ ኢኻ፣ ዓቢ ዓቢ ኢኻ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ። ኣታ ዝነበርካን ዘሎኻን ትመጽእን ኩሉ ትኽእል እግዚኣብሔር፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ኣታ ዝነበርካን ዘሎኻን ትመጽእን ኩሉ ትኽእል እግዚኣብሔር፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ኣታ ዝነበርካን ዘሎኻን ትመጽእን ኩሉ ትኽእል እግዚኣብሔር፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ፣ ክብርን ምስጋናን ይኹን ንዓኻ። ቅዱስ ቅዱስ ኢኻ፣ ዓቢ ዓቢ ኢኻ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ። ኢየሱስ። ቅዱስ፣ ቅዱስ፣ ቅዱስ። ዓመታትካ ኣይውዳእን፣ ዘመናትካ ኣይቁጸርን። ህያው ኢኻ እግዚኣብሔር ዘላለም ዘይትቕየር። መን እሞ ንዓኻ የሱሰይ ዝወዳደር? ህያው ኢኻ እግዚኣብሔር ዘላለም ዘይትቕየር። መን እሞ ንዓኻ ፍትወይ ዝወዳደር? ህያው ኢኻ እግዚኣብሔር ዘላለም ዘይትቕየር። መን እሞ ንዓኻ የሱሰይ ዝወዳደር? ህያው ኢኻ እግዚኣብሔር ዘላለም ዘይትቕየር። መን እሞ ንዓኻ ፍትወይ ዝወዳደር? ዓመታትካ ኣይውዳእን፣ ዘመናትካ ኣይቅየርን። ህያው ኢኻ እግዚኣብሔር ዘላለም ዘይትቕየር። መን እሞ ንዓኻ ፍትወይ ዝወዳደር? ህያው ኢኻ እግዚኣብሔር ዘላለም ዘይትቕየር። መን እሞ ንዓኻ የሱሰይ ዝወዳደር? ህያው ኢኻ እግዚኣብሔር ዘላለም ዘይትቕየር። መን እሞ ንዓኻ ፍትወይ ዝወዳደር? ቅዱስ፣ ቅዱስ ኢኻ፣ ዓቢ፣ ዓቢ ኢኻ፣ ፈትየ መጽየ ኣለኹ ከኽብሮ ንዓቢ ስምካ። ኦ ኢየሱስ፣ ሃሌሉያ። ፈትየ መጽየ ኣለኹ ከኽብሮ ንዓቢ ስምካ። ኢየሱስ ዓቢ። ሃሌሉያ። ብቕድስና ኣዚኻ ቅዱስ፣ መንከ ኣሎ ንዓኻ ዝመስል? እወ የለን፣ ኣዚኻ ዓቢ ኢኻ፣ ፍጹም የለን ዝወዳደረካ። እወ የለን፣ ኣዚኻ ዓቢ ኢኻ፣ ፍጹም የለን ዝወዳደረካ። ብቕድስና ኣዚኻ ቅዱስ፣ መንከ ኣሎ ንዓኻ ዝመስል? እወ የለን፣ ኣዚኻ ዓቢ ኢኻ፣ ፍጹም የለን ዝወዳደረካ። እወ የለን፣ ኣዚኻ ዓቢ ኢኻ፣ ፍጹም የለን ዝወዳደረካ። ብቕድስና ኣዚኻ ቅዱስ፣ መንከ ኣሎ ንዓኻ ዝመስል? እወ የለን፣ ኣዚኻ ዓቢ ኢኻ፣ ፍጹም የለን ዝወዳደረካ። እወ የለን፣ ኣዚኻ ዓቢ ኢኻ፣ ፍጹም የለን ዝወዳደረካ። እወ የለን፣ ኣዚኻ ዓቢ ኢኻ፣ ፍጹም የለን ዝወዳደረካ። ኣይ ከም እግዚኣብሔር ዝበለስ መን እዩ? ኣቤት፣ ኣቤት፣ ኣይ ከም ኣምላኽና ዝበለ መን እዩ? ኣቤት፣ ኣይ ከም ኣምላኸይ ዝበለስ መን ዝበለስ መን እዩ? ኣይ፣ ከም እግዚኣብሔር ዝበለስ መን እዩ? ከም እግዚኣብሔር ዝበለስ መን እዩ? ሃሌሉያ። ቅዱስ እግዚአብሔር ያለ የነበርከ አንተ ኮነ ለኔ ከለላ የሆንከ። ቅዱስ፣ ቅዱስ፣ ቅዱስ እግዚአብሔር ያለ የነበርከው አንተ ኮነ ለኔ ከለላ የሆንከው። ቅዱስ እግዚአብሔር ያለ የነበርከው አንተ ኮነ ለኔ ከለላ የሆንከው። ቅዱስ እግዚአብሔር ያለ የነበርከው አንተ ኮነ ለኔ ከለላ የሆንከው። ሌላማ ምን እከፍልሃለሁ? ምስጋና በፊት እሰዋለሁ። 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 ሃሌሉያ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ፣ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ፣ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ፣ እግዚኣብሔር ቅዱስ፣ ቅዱስ፣ ሃሌሉያ፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ፣ እግዚኣብሔር ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ፣ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ። ሰማይ ሰማያት ልዕል ኢልካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። እልፍ ኣላፍ መላእኽት ቅዱስ ናበሉ። ይሰግዱልካ። መሰል ካብ ረኸብኩ ኣነ እውን ቅዱስ ኢኻ እብለካ። እልፍ ኣላፍ መላእኽት ቅዱስ ናበሉ ዝሰግዱልካ። መሰል ካብ ረኸብኩ ኣነ እውን ቅዱስ ኢኻ እብለካ። ሰማይ ሰማያት ልዕል ኢልካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። እልፍ ኣላፍ መላእኽት ቅዱስ ናበሉ ዝሰግዱልካ። ዕድል ካብ ረኸብኩ ኣነ እውን ቅዱስ ኢኻ እብለካ። ሰማይ ሰማያት ልዕል ኢልካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። እልፍ ኣላፍ መላእኽት ቅዱስ ናበሉ ዝሰግዱልካ። መሰል ካብ ረኸብኩ ኣነ እውን ቅዱስ ኢኻ እብለካ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ፣ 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 ቅዱስ ኢኻ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ ኣምላኽና ቅዱስ፣ እግዚኣብሔር ቅዱስ፣ ኣምላኽና ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ። ሃሌሉያ። ሃሌሉያ የሱስ። ሃሌሉያ የሱስ ቅዱስ ኢኻ። ዝመስለካ የለን እግዚኣብሔር፣ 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 የሱስ የለን። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ የሱስ። ዝመስለካ የለን እግዚኣብሔር። ፍሉይ ኢኻ፣ ፍሉይ እግዚኣብሔር። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ሃሌሉያ። ዝመስለካ የለን እግዚኣብሔር። ኣይትደክም፣ ኣይትሕለል፣ መገድኻ ኣይርከብን ብኣሰራስር። ኣይትደክም፣ ኣይትሕለል፣ መገድኻ ኣይርከብን ብኣሰራስር። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ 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 ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ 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 የሱስ፣ ፍሉይ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር። ቅዱስ እዩ እግዚኣብሔር። ቅዱስ ወቅዱስ ኢኻ፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ፣ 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 ቅዱስ ኢኻ ኣምላኽና ቅዱስ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር ቅዱስ፣ እግዚኣብሔር ቅዱስ። ከማኻ ዝበለ የለን። ሰማይ ሰማያት ልዕል ኢልካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። እልፍ ኣላፍ መላእኽት ቅዱስ ናበሉ ዝሰግዱልካ፣ መሰልካ ብረኸብኩ ኣነ እውን ቅዱስ ኢኻ እብለካ። እልፍ ኣላፍ መላእኽቲ ልዕል ኢልካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። የሱስ ሰማይ ሰማያት ልዕል ኢልካ ዘሎኻ፣ ቅድስናኻ ፍጹም የለን ኣበር ዝረኽበልካ። እልፍ ኣላፍ መላእኽቲ፣ ሃሌሉያ፣ ቅዱስ ኢኻ እብሉኻ። መሰልካ ብረኸብኩ ሕጂ እውን ኣነ ቅዱስ ኢኻ እብለካ። ሃሌሉያ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ እግዚኣብሔር። ኩላ ምድሪ ብኽብርኻ መሊኣ ኣላ። ቅዱስ፣ ቅዱስ፣ እግዚኣብሔር ቅዱስ፣ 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 እግዚኣብሔር ቅዱስ። ሃሌሉያ፣ ቅዱስ፣ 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 ቅዱስ ኢኻ እግዚኣብሔር። ሃሌሉያ፣ እግዚኣብሔር ኩሉ ክብሪ ንዓኻ ይኹን። ሃሌሉያ። ሃሌሉያ። ቅዱስ፣ ቅዱስ ኢኻ። ዓቢ ኢኻ፣ ዓቢ ኢኻ። ቅዱስ ኢኻ። ርኤኹ ድማ ኣብ ዙርያ እቲ ዝፋንን እቶም ኣርባዕተ እንስሳን እቶም ሽማግለታትን ከኣ ድምጺ ብዙሓት መላእኽቲ ሰማዕኩ። ቁጽሮም ድማ ኣላፍ ግዜ ኣላፍ፣ ኣሽሓት ግዜ እውን ኣሽሓት እዩ። ዓው ብዝብል ድምጺ ከኣ እቲ እተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ በሉ። ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕሪ ዘሎ ፍጡር ኣባታቶም ዘሎ ዘበለ ኩሉ እውን በረኸትን ክብርን ግርማን ስልጣንን ንዘለኣለም ነቲ ኣብ ዝፋኑ ተቐሚጡ ዘሎ ነቲ ገንሸል ይኹን በሉ ክብሉ ከለዉ ሰማዕኩ። እቶም ኣርባዕተ እንስሳ ኸኣ ኣሜን በሉ። እቶም ኣርባዕተ እንስሳ ኸኣ ኣሜን በሉ። እቶም ሽማግለታት ድማ ፍግም ኢሎም ሰገዱ። ኣታ ብማህሌት ትነብር ቅዱስ ዝኾንካ እግዚኣብሔር ኣምላኽና፣ በዚ ረድፊ እዚ እውን ነመስግነካ ኣለና፣ ነዕብየካ ኣለና። ብሓቂ ከምዚ ክንብለካ ዝጸናሕና ቅዱስ ኢኻ እስኻ እግዚኣብሔር። ንሕና እውን ክንቅደሰልካ እግዚኣብሔር፣ ከምቲ ኣነ ቅዱስ ዝኾንኩ ንስኻትኩም ድማ ቅዱሳን ኩኑ ዝበልካና። እግዚኣብሔር ጎይታ ሰራዊት፣ በዚ ክትድግፈና እውን ንጽሊ ኣለና። እቲ ዘለኹየ ዘለኹየ ዝበልካ ዘይተለወጥካ ኣምላኽ፣ ንሙሴ መን ክብሎየ ክብል ከሎስ እቲ ማንነትካ ዝገለጽካ፣ ኦ ኣምላኽ ኣለኻ ብሓቂ። ኤህታህ ዓሽር፣ ያህወ ኤህታህ ዝበልካ እግዚኣብሔር፣ ሕጂ እውን ኣይተለወጥካን እግዚኣብሔር። ስለ ጉስነትካ፣ ስለ ሓልዮትካ ነመስግነካ ኣለና እግዚኣብሔር። ብዘደንቕ፣ ብዘደንቕ እግዚኣብሔር ተኣምር ተሕልፈና ኣለኻ። ሓይልን ጉልበትን ጥዕናን ሂብካ እግዚኣብሔር፣ ነዛ በጺሕናያ ዘለና ጽንክርቲ እዋን እግዚኣብሔር፣ ኣባኻ ተስፋ ጌርና እግዚኣብሔር፣ ንስኻ ኣምላኽና ብምዃንካ ፈሊጥናስ እግዚኣብሔር፣ ከምቲ ዳዊት ባርያኻ፣ "እግዚኣብሔር ጓሳየ፣ ዝጎድለኒ የብለይን፣ ኣብ ልሙዕ ሸኻ ድማ ኣውዕለኒ፣ ናብ ዝዓርፈሉ ማይ መርሓኒ። ንሱ ንነብሰይ የህድኣ፣ ምእንቲ ስሙ ኢሉ ድማ ኣብ መገዲ ጽድቁ መርሓኒ። በትርኻን ምርኩስካን መጸናንዒ እሞ፣ ብርባርባ ድነ ሞት እኳ እንተኸድኩ ካብ ክፉእ ኣይፈርሕን። ንሱ ኣብ ቅድሚ ገጽ ጸላእተይ መኣዲ ይሰርዓለይ። ንርእሰይ ዘይቲ ይለኽየሎ፣ ጽዋኦይ ድማ ኣንጀርብብ ኣሎ። ሓቅኻን ሳህልኻን ድማ ኣብ ምሉእ ዕድመይ ክስዕባኒ እየን እሞ፣ ኣነ ድማ ንዘለኣለም ኣብ ቤት እግዚኣብሔር ተተኺለ ክዓቢ እየ" ከም ዝበለካ እግዚኣብሔር፣ ኣብ ቤትካ ክንከውን እግዚኣብሔር፣ ልዕል ከነብለካ ከነምልኸካ እግዚኣብሔር፣ ካባና ኣይኮነን፣ ካባኻ ስለ ዝኾነልና ነመስግነካ ኣለና። ንምካሕ እንተኾይንናስ ብኣኻ ኢና ክንምካሕ እግዚኣብሔር። ትውክልትና ኩሉ እግዚኣብሔር ኣባኻ እዩ። ኦ እግዚኣብሔር፣ ነዚኣ ደይረኸቡ ድማ፣ ኣብቲ ድነ ሞት፣ ኣብቲ ጸልማት ዝመላለሱ ዘለዉ ድማ እግዚኣብሔር፣ እታ የማነይቲ ኢድካ ክትዝርግሕ እሞ ክትበጽሖም እጽሊ ኣለኹ። ኦ እግዚኣብሔር ኣቦ፣ ስለ ሃገርና ንጽሊ ኣለና፣ ስለ እታ ምድሪ እቲኣ ንጽሊ ኣለና፣ ስለ ህዝብና ንጽሊ ኣለና እግዚኣብሔር፣ ስለ ትውልድና ንጽሊ ኣለና እግዚኣብሔር። ንኹሎም ክትበጽሖም እግዚኣብሔር ንጽሊ ኣለና። ኩሉ ናይ ጸላኢ ዝውርወር ፍላጸታት እግዚኣብሔር ኣቦ፣ ኣብቲ መንእሰያትና እግዚኣብሔር ናይ ሞት መንፈስ ዘንጸላሉ ብስም ኢየሱስ ክርስቶስ ስም ከብቅዕ ብደም ኢየሱስ ክርስቶስ ስም ንጽሊ ኣለና። ወኣምላኽ፣ እቲ ቀዛፊ መልኣኽ ደው ክብል እግዚኣብሔር ንጽሊ ኣለና። ኩሉ ኣብ ግዚኡ ንስኻ ጽቡቕ ስለ ትገብሮ፣ ሰናይ ስለ ትገብሮ እግዚኣብሔር ንኣምነካ ኢና እሞ ነመስግነካ ኣለና። እግዚኣብሔር ጎይታ ሰራዊት፣ ኣቱም ኩልኹም ትጽዕሩ ጾር ዝኸበደኩም ናባይ ንዑ ዝበልካ እግዚኣብሔር፣ ጾራ ኣራጊፋ ክትከይድ ንህዝብኻ ክትበጽሓ ሎም በዛ ሰዓት እዚኣ እውን እጽሊ ኣለኹ። ኩሉ ኣብ ውሽጦም ዘሎ ንስኻ ትፈልጥ እግዚኣብሔር፣ ኣነ ኣይፈልጥን እየ። ግን ክረኽቡኻ መጺኦም ኣለዉ እሞ እግዚኣብሔር ኣቦ፣ ከከምቲ ዝደለዩኻ ከምኡ ክትርከበሎም እግዚኣብሔር እጽሊ ኣለኹ። ኣብቲ ጋዶኦም፣ ኣብቲ ውሽጦም ኮይኖም እግዚኣብሔር ዝተዛረቡኻ፣ ኣብዛ ግዜ እዚኣ፣ ኣብዛ ሰዓት እዚኣ መሊስካ መልሲ ነቲ ቁጻሮም ፈቲሕካ ክትሰዶም እግዚኣብሔር እጽሊ ኣለኹ። ሃሌሉያ። ኩሉ ክብሪ ንዓኻ ይኹን፣ ብስም ኢየሱስ ክርስቶስ ስም፣ ኣሜን። ከመይ ቀኒኹም ኩልኻትኩም ቅዱሳን? እግዚኣብሔር ይባርኩም። ወላ ብብዙሃን ብሜድያ ተከታተሉና ዘለኹም፣ እግዚኣብሔር ሰናይ እዩ። ኣምላኽ ድማ ብተኣምር ብዘደንቕ ነገር የሕልፈና ኣሎ። ኣጆኻትኩም፣ ናይ ተስፋ ሰባት ኢና ንሕና። እግዚኣብሔር ናይ ካሕሳ ዘመን ክገብረልና እዩ። ናይ እልልታ ዘመን፣ ናይ መዝሙር ዘመን፣ ናይ ወንጌል ዘመን ኩሉ ክኸውን እዩ። እስኪ ትኣምን ነፍሲ ኣሜን ትበል። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። የስ፣ ክኸውን እዩ። ኣጆኹም ኣሕዋተይ፣ ክኸውን እዩ። ሻምቆ ኣይኮናን ተደጊፍና፣ እግዚኣብሔር ኢና ተደጊፍና። ነቲ ዝሰምዕ፣ ነቲ ዝርእይ፣ ነቲ ዝምልስ፣ ነቶም ባዕሎም ዝሰርሕዎም ኣማልኽቶም ዘይኮና፣ ነቲ ሰማይን ምድርን ዝፈጠረ ኣምላኽ፣ ልዑል ዝኾነ ኣምላኽ፣ ንዕኡ ኢና ነምልኽ። ስለዚ ኮቶ ኣይንሓፍርን ኢና። ነቦታትና ኣየሕፈሮምን፣ ንዓና እውን ኣየሕፍረናን እዩ። እቶም ናብኡ ዝጥምቱ ገጾም የንጸባርቕ። ኣይሓፍሩን እዮም ኮቶ። እግዚኣብሔር ይመስገን። ምስቲ ዘለና ግዜ ብዙሕ መተንባህታ የብለይን። እንታይ እዩ፣ ሄኖክ ዝበሃል ሓውና ኣብዚ ከባቢ ኮይኑ፣ እግዚኣብሔር ይባርኮም። ኣሜሪካ ዝጠመና መሲልዎም፣ ግን ኣይጠመናን። እግዚኣብሔር ተመስገነ ይኹን። እንታይ ኢሎም ኣለዉ? ኣብዚ ኮይነ ምግቢ ክዕድል ኢሉ ኣሎ እሞ፣ ንሕና እውን ፈቒድናሉ ኣለና። እቶም ትደልዩ ኣብዚ ኣፍ ደገ ኮይኑ ክዕድል እዩ። ምግቢ ካብኡ ተቐበሉ። ፈቒድናሉ ኢና። እግዚኣብሔር ዝተመስገነ ይኹን። ካልእ እቲ ናይ ክትባት እውን፣ ብቤተ ክርስቲያን ደረጃ እንተ ደኣ እቶም ብፍላይ እቶም ዓበይቲ እንተ ደኣ ዘይተኸተብኩም ሃሊኹም፣ ንፓስተር ወይ ድማ ንዓና መርኸቡና ተመዝገቡ እሞ፣ በቲ መገዲ ጌርና እንታይ ከም ትገብሩ ክንነግረኩም ኢና። ካልእ ኩሉ እቲ ፕሮግራም ናይ ቤተ ክርስቲያን ከም ዘሎ እዩ ዘሎ። ረቡዕ ናይ ሚድዊክ፣ ካብ ሰዓት 6:30 ክሳዕ 8፣ ፓስተር መስፍን ግብረ ሃዋርያ ትምህር ኣሎ። ብጣዕሚ ዘደንቕ ነገር እዩ። እቶም ኣብ ላይን ኮንኩም ዊን ኣብ ስራሕ ኮንኩም ድዩ ተኸታተልዎ ግዜ ዓዲኩም። ዘደንቕ ትምህርቲ እዩ ዝምህር ዘሎ። ሰንበት ዊን ካብ ሰዓት 10 ጀሚሩ ፋዱስ ዝውድእ እቲ መደብ ከም ዘለዎ ኣሎ ማለት እዩ። እግዚኣብሔር ይመስገን። ካልእ ብዙሕ መተባህታ የብለይን። ተኺድና ናብቲ ቃል ኣምላኽ ክንከይድ ኢና። ሎማዓንቲ ዘካፍለና ቃል ኣምላኽ ሲራክ ሓውና እዩ። ንመንፈስ ቅዱስን I think ዕሽር ረሲዐ ኣለኹ። እንዳመጻና ዕሽር ንሃብ። እንዳመጻና ንሃብ ዕሽር። ከመይ ቀኒኹም? ግዜ ጎይታ ባረኩም። ከመይ ቀኒኹም? ጎይታ ይባረኽ። ሎም ድማ ሰሙን ካብ ሰሙን ኣሰጋጊሩ ብዝብፅሒና እግዚኣብሔር ኣምላኽ ይመስገን። የሱስ ጎይታ እዩ። መዘምራን ጎይታ ባረኽኩም። ብጣዕሚ ዘደንቕ መዝሙር፣ ንእግዚኣብሔር ዘደይብ መዝሙር፣ ናብ እግዚኣብሔር ዘደይብ መዝሙር። እስከጣቕዕሎም ሓንሳብ ጎይታ ይባረኽኩም። እዚኦም፣ ምሳና ብምህላዎም በረኸት እዩ። እዚኦም ምሳና ብምህላዎም ዓብዪ ነገር እዩ ኣሕዋተይ። ሓደ ሓደ ግዜ ምሳኻ ከሎ ሰብ ከምዚ ትለምዶ እሞ ብዙሕ ግዜ ከምዚ ስለ ዝለመድካዮስ ኣዚኻ ተቕርቦ ማለት እዩ። ምስ ኣቕረብካዮ ምንም ኣይመስለካን። ግን ዓብዪ ነገር እዩ። ውፅእ ኢልካ ክትሪኦም ከለኻሲ ኣነ ግረም ጸኒሐ ብዛዕባ እግዚኣብሔር ቅድስና፣ ብዛዕባ እግዚኣብሔር ዕቤት። ኣብ ራእይ ዮሃንስ ምዕራፍ 15 ሲ እንታይ ኢልዎ ኣሎ? "ንስኻ በይንኻ ቅዱስ ኢኻ" ኢልዎ። በይኑ እግዚኣብሔር ጥራሕ እዩ ቅዱስ። ንሕና ቅድስና ካብኡ እተማቐልና ኢና እምበር በተፈጥሮና ቅዱሳት ኣይኮንናን። ጎይታ ይባረኽ። የሱስ ክርስቶስ ጎይታ እዩ። ናብቲ ቃል ኣምላኽ ክንከይድ ኢና። ሎማዓንቲ ንመሃራ ትምህርቲ፣ ናይ እግዚኣብሔር መንግስቲ እያ። ግን ናብ እግዚኣብሔር መንግስቲ ዘእትወካ ነጥብታት ኢና ክንዛረብ ማለት እዩ። እቲ ዓብዪ ስእሊ ብዛዕባ እግዚኣብሔር መንግስቲ ይኮናን ክንርኢ ማለት እዩ። ሓፂር ጸሎት ንጸሊ እሞ ናብቲ ቃል ኣምላኽ ክንከይድ ኢና። ቅዱስ እግዚኣብሔር ኣምላኽ ነመስግነካ ኣለና። እግዚኣብሔር ኣምላኽ መጀመርታን መወዳእታን ዘይብልካ፣ ኣብ ኩሉ ንስኻ ከቢርካ ትነብር ኣምላኽ ስለ ዘለኻና ነመስግነካ። እግዚኣብሔር ኣምላኽ ትውክልትና ንስኻ ኢኻ። እግዚኣብሔር ኣምላኽ ዕቤት ንቦ ንዓኻ እዩ እግዚኣብሔር። ኩሉ ጽቡቕና ንስኻ ኢኻ እግዚኣብሔር። ኣብ ዘመናት ኩሉ ጽቡቕ ትገብር ንስኻ በይንኻ ጥራሕ ኢኻ። ህይወትና ተጸብቖን ተማዕርጎን ስለ ዘለኻ ተመስገን። ኩሉ ጽቡቕ ዘበለ ኣብቲ ሰናይ ዝኾነ ደንበ ቤትካ ክንኣቱ ስለ ዝፈቐድካልና እግዚኣብሔር፣ ዘይግብአና ክነስና እግዚኣብሔር፣ ብኣኻ ክንምረጽ፣ ብኣኻ ክንጽዋዕ ምንም ዝግብአና ብናትና ንብሎ ነገር ዘየለ ከሎ፣ በቲ ምሕረትካን ብጸጋኻን ግን ስለ ዘእትኻና ተመስገን። ስለ ኩሉ ነገር ክበር ተመስገን። ብስም የሱስ ጸሊና፣ ኣሜን። የሱስ ክርስቶስ ጎይታ እዩ። ናይ ሎማዓንቲ ትምህርትና ናይ እግዚኣብሔር መንግስቲ ትብል ኣርእስቲ እያ። እቲ መበገሲ ሓሳብ ወንጌል ማርቆስ ምዕራፍ 1 ቁፅሪ 15 እያ፣ ይቕረታ። ወንጌል ማቴዎስ ምዕራፍ 1፣ ወንጌል ማርቆስ ምዕራፍ 1 ቁፅሪ 14ን 15ን። ወንጌል ማርቆስ ምዕራፍ 1 ቁፅሪ 14ን 15ን። ድሕሪ ማእሰርቲ ዮሃንስ ከኣ ኢየሱስ ናብ ገሊላ መጸ እሞ፣ እቲ ዘመን ተፈጸመ፣ መንግስቲ ኣምላኽ ከኣ ቀረበት። ተነስሑ፣ ብወንጌል እውን እመኑ እንዳበለ ወንጌል መንግስቲ ኣምላኽ ሰበኸ። እግዚኣብሔር ኣምላኽ ይመስገን። ኣብዚ ንሪኦ ዘለና ሰለስተ ሓሳብ ኣሎ። መጀመርያ ናይ እግዚኣብሔር መንግስቲ ቀሪባ እያ ኢልዎ። እዚ ሓሳብ እዚ እንታይ ዝብሎም ዘሎ? ናይ እግዚኣብሔር መንግስቲ ኣርባዕተ ደረጃታት ኣለዋ። ኣብ ብሉይ ኪዳን ብተስፋ እያ ነይራ። በዓል ኣብርሃም ብተስፋ ይጽበይዋ ነይሮም። ናይ እግዚኣብሔር መንግስቲ ክትመጽእ እያ ኢሎምሲ ሃረር ኢሎም ይጽበይዋ ነይሮም። በዓል ሙሴ ማለት እዩ። ኣብ በዓል ኣብርሃምሲ ናይ እግዚኣብሔር መንግስቲ ክትመጽእ እያ ኢሎምሲ እንታይ ይገብሩ ነይሮም? ዘላን ኮይኑ ይነብር ነይሩ ኣብርሃም። ኣብ ዕብራውያን ከምኡ ኢልና ነይሩ ኣለና፣ ከምኡ ኢልና ኣሎ። እንታይ ማለት እዩ? ናይ እግዚኣብሔር መንግስቲ ስለ ትመጽእስ ኣብዚ ምድሪ እዚስ ውሱን ዕድመ እየ ዘለኹ። ስለዚ ንሳ ምስ መጸት ክኸብር እየ እንዳበለስ ሃብታም ሰብኣይ ከሎሲ ኣብ በረኻታት ቴንዳ እንዳሰርሐ ይነብር ነይሩ። ጎይታ ይባረኽ። እዚ ብትንቢት መልክዕ ወይ ከዓ ብተስፋ እያ ነይራ። ክትመጽእ እያ ኢሎም እዮም ዝጽበይዋ ነይሮም ማለት እዩ። ሓድሽ ኪዳን ግንጽል መሰበልና ግን ናይ እግዚኣብሔር መንግስቲ ሒዝዋ ዝመጸ ፍጹም ኣምላኽ ፍጹም ሰብ ዝኾነ ተረኺቡ ማለት እዩ። መን እዩ ንሱ? የሱስ ክርስቶስ። ሕጂ እንታይ ይብሎም ኣሎ? ናይ እግዚኣብሔር መንግስቲ ሲ ሒዘያ ካብ ሰማይ መጽየ ኣለኹ እሞ እንሀልኩም ቀሪበልኩም ኣለኹ። ክትቅበልዋ ትደልዩ እንተኾንኩም ሲ ክልተ መገዲ ኣለዋኹም ኢልዎ። እታ ሓንቲ እንተነስሑ፣ እታ ካልኣይቲ ኸዓ ብወንጌል እመኑ። እዘን ክልተ መገዲ እየን ናብ እግዚኣብሔር መንግስቲ ዘእትወኻ ኢልና ናይ ማርቆስ ጸሓፋይ ማለት እዩ፣ ናይ ወንጌል ማርቆስ ጸሓፋይ። ሕጂ ናይ እግዚኣብሔር መንግስቲ እቲ ካልኣይ ደረጃ እንታይ እዩ? የሱስ ካብ ሰማያ ሰማያት ሒዝዋ መጺኡ ኣብዚ ምድሪ እዚ ክመላለስ ከሎ ቀሪቡሎም ንሰባት። ክትቅበልዋ እንተደሊኹም ሕጂ እንተተነሲሕኩም፣ ሙሉእ ሃገር እስራኤል ሽዑ ተነሲሕና ኣለና፣ እወ ንጽበዮ ዘለና መሲሕ ንስኻ ኢኻ፣ ተቐቢልናካ ኣለና እንተዝብልዎ ነይሮም፣ እታ ናይ እግዚኣብሔር መንግስቲ መቖማ ነይሩ። ግን ሰብ እንታይ ኢልና ኣሎ? ካብ ብርሃንሲ ጸልማት መረጸ። ጸልማት ሓርዮም። እንታይ ደልዮም? ሓንሳእ ዘይበልዎ፣ እቶም ናይ ሃይማኖት መራሕቲ ዝነበሩ ኣብቲ ግዜ እቲ ሲ ዘይበልዎ ነገር የለን ንየሱስ ክርስቶስ። ኣዝዩ ዘገርም ነገር እዩ። ሒዘልኩም መጽየ ቀሪበልኩም እንዳበሎም ሲ ኣይንደልን ኢና ኢሎም ክነጽግዋ ከለዉ ንርኢ። የሱስ ክርስቶስ ንሰማያት ምስ ዓረገ ካብ ሰማይ ድማ ንመንፈስ ቅዱስ ልኢኽዎ። ንመንፈስ ቅዱስ ምስ ለኣኾ ሰባት ዝኣመኑ ዘበሉ ይድሕኑ እሞ ቤተ ክርስቲያን ትበሃል ነገር ተተኺላ። ሕጂ ናይ እግዚኣብሔር መንግስቲ እቲ ሳልሳይ ደረጃ ኣብ ቤተ ክርስቲያን እያ ዘላ። ኣብቲ ቤተ ክርስቲያን ክትህሉ ከላ ግን ውሽጣዊ ዝኾነ መግዛእቲ ትገዝእ እምበር ብግልሂ ኣይትረአን እያ። ብዙሓት ሰባት ይድሕኑ ኣለዉ፣ ሓቂ ብቁጽሪ እንዳበዛሕና እንዳደሓንና ንኸይድ ኣለና። እንዳዓበና እታ መንግስቱ እንታይ ኢሉ ኣሎ? እንዳዓበየት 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 እያ ትኸይድ። ሕጂ ኣብ ቤተ ክርስቲያን ድማ እታ ናይ እግዚኣብሔር መንግስቲ ብሳልሳይ ደረጃ ኣላ። ራብዓይ ደረጃ ድማ ኩሉ ነገር ምስ ተጠቓለለ መንግስትኻ ትምጻእ ኢልና ንጽልያ። ካብ ሰማየ ሰማያት ኩሉ ነገር ተጠቕሊሉ ሰማይን ምድርን ሓሊፉ ካብ ሰማይ እታ ቤተ መቕደስ ኣብ ሰማይ ዘላ ክትወርድ እያ። ሽዑ ኩሉ ነገር ተኸውን እዩ፣ ክቕየር እዩ። እታ ናይ እግዚኣብሔር መንግስቲ ብምልኣት ክትግለጽ እያ ማለት እዩ። ኣብዛ ክፍሊ እዚኣ ተድልየና ዘላ ግን የሱስ ሒዝዋ መጺኡሲ ተቐሪባ ኣላ ኢልዎም ነቶም ህዝብስ፣ ግን ናብዛ እግዚኣብሔር መንግስቲ ክትኣትዉ ተደሊኹምሲ ክልተ ነገር ግበሩ። እታ ሓንቲ ተነስሑ፣ እታ ካልኣይቲ ኸዓ ብወንጌል እመኑ። ሕጂ ንስሓ እንታይ ማለት እዩ? ብዙሕ ግዜ እቲ ንስሓ ዝብል ቃል ዋላ ኣብ ግእዝ እንተሪኢኹሞ ነስሐ ካብ ዝብል ቃል እዩ መጺኡ፣ ሓቂ ምዃን ማለት እዩ። በቃ ከም ዘለኻዮ ሓቂ ኾንካ ምቕራብ ማለት እዩ። ግን ኣብቲ ካልእ ትርጉማት ክንሪኦ ከለና ግን ንስሓ ዝብል ቃል ሓሙሽተ ወይ ሽዱሽተ ነገራት የማልእ እዩ። ንስሓ ክበሃል ከሎ ብዙሕ ግዜ ምምላስ ጥራሕ ኢና ንሓስብ፣ ግን ከመይ ጌርካ ኢኻ ትምለስ ዝብል ከዓ ክመጽእ እዩ ማለት እዩ። ሕጂ መጀመርያ ንስሓ ሽዱሽተ ነገራት የማልእ ወይ ሓሙሽተ ነገራት የማልእ። ቀዳማይ ሓጢኣተኛ ምዃንካ ምፍላጥ እዩ። እታ መጀመርያ ናይ ምፍላጥ ክፍሊ ኣለዋ ማለት እዩ። ኣነ ጻድቕ እየ፣ ኣነ እኮ ዕሽር እህብ እየ፣ ኣነ እኮ ኩሉ ገብር እየ፣ ኣነ ከምዚ ገብር እየ ኢልካ ትዕቢት ኣብ ልብኻ እንተለካ ኣይተነሳሕካን ማለት እዩ። ኣብ እግዚኣብሔር መንግስቲ ክትኣቱ ኣይትኽእልን ኢኻ። እንታይ ማለት እዩ? ሓጢኣተኛ ምዃንካ ምፍላጥ፣ ምርዳእ፣ ምስትውዓል፣ ምግንዛብ የድሊ። መጀመርያ እቲ ፍልጠት እዩ ማለት እዩ። ሕጂ ኣብ ሮሜ 3:23 ኩላትና ከም ንፈልጦ ኩሎም ሓጢኦም እንታይ ኢልዎ ኣሎ? ክብሪ ኣምላኽ ጎዲልዎ፣ ዓጺዋ ማለት እዩ። ገለ ሰባት ጥራሕ ኣይኮኑን፣ ኩሉ ናይ ሰብ ዘርኢ ሓጢኣተኛ ምዃኑ ዓጽዩ። መዝሙር 143 ቁጽሪ 2 ምስ ከድኩም እሞ ሓደ እኳ ጻድቕ ዝበሃል የልቦን ኢልዎ። ስለዚ ማንም ሰብ የለን ማለት እዩ። ሕጂ መጀመርያ እንታይ እያ? ኣነ መድሓኒ የድልየኒ እዩ፣ ብርእሰይ ጽድቂ ክረክብ ኣይክእልን እየ፣ ብርእሰይ ክድሕን ኣይክእልን እየ፣ ናብ እግዚኣብሔር መንግስቲ ብርእሰይ ክኣቱ ብናተይ ጥበብ ብናተይ ክእለት ኣይክእልን እየ ኢልካ እንታይ ምግባር? ምፍላጥ እዩ ዘድሊ ማለት እዩ። እታ ካልኣይቲ ክፍሊ ድማ ሓጢኣተኛ ምዃንካ ምፍላጥ ጥራሕ ተነሲሕካ ማለት ኣይኮነን። ምፍላጥ ጥራሕ ኣብ እግዚኣብሔር መንግስቲ ንስሓ ትብል ቃል ኣየማልአልካን እዩ። እታ ካልኣይቲ እንታይ እያ? ተረዲእካስ ሓጢኣተኛ እየ፣ ንኣምላኽሲ ሓጢኣት እገብር ኣለኹ፣ ይብድል እየ ኢልካስ ምጉሃይ፣ ብውሽጥኻ ጓሂ ምህላው። በዲለዮ ንኣምላኽ፣ ይብድሎ እየ፣ ኣነ ብቑዕ ኣይኮንኩን ኣብ ቅድሜኻ፣ ይብድለካ ኢልካስ ውሽጥኻሲ ጓሂ፣ ምስቁርቋር፣ ሓዘን ምህላው፣ በደለኛ ምዃንካ ኣብ ውሽጥኻ ምርዳእ ማለት እዩ። ኣብ ካልኣይ ቆሮንቶስ ምዕራፍ 7፣ ካልኣይ ቆሮንቶስ ምዕራፍ 7 ጳውሎስ ክዛረብ ከሎ ንቆሮንቶስ ማሕበርሲ ሓንቲ ደብዳቤ ልኢኹሎምሲ፣ ተራር ዝኾነት ደብዳቤ ልኢኹሎም። ደሓር ናይ ቆሮንቶስ ማሕበር ድማ ብጣዕሚ ሓዚኖም። በታ ደብዳቤሲ ብጣዕሚ ሓዚኖም። ውሽጦም ንኣምላኽ ከም ዝበደልዎ ተረዲእዎም እሞ፣ ደሓር እንታይ ኢልዎም ጳውሎስ? ዘገርም ነገር ተዛሪቦም። ቁጽሪ 9፣ ካባና ገለ ጉድኣት ምእንቲ ኸይትረኽቡስ፣ ከም ፍቓድ ኣምላኽ ኢኹም ዝጎየኹም ኢልዎም። ንንስሓ ስለ ዝጎየኹም እምበር፣ ሕጂ ስለ ዝጎየኹም ኣይኮንኩን ዝሕጐስ ዘለኹ ኢልዎም። ማለት ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ፣ ጓሂ ዓለም ግና ሞት እዩ ዘምጽእ ኢልዎም። ሕጂ ንንስሓ እንታይ ኢልዎም ኣሎ? ጓሂ። ውሽጥኹምሲ ንኣምላኽ በዲልናዮ ኢልኩምሲ ጉሂኹም። ሕጂ እቲ ናይ ስምዒት ክፍሊ ይመጽእ፣ ናይ ስምዒት ዓለም ይመጽእ። ጓሂ እንታይ እዩ? ስምዒትና ኢና ንጉሆ ሓቀይ፣ ኣእምሮና ድማ ንፈልጥ፣ ንርዳእ፣ ነስተውዕል፣ ንግንዘብ። ሕጂ እቲ ናይ ኣእምሮ ጥራሕ ኣኻሊ ኣይኮነን፣ ናይ ውሽጢ ናይ ስምዒትና ክፍሊ ኸኣ ደልዮ እግዚኣብሔር። እንታይ ክንገብር? ንጋገ ኣለና፣ ተጋጊና ኢና ኢልና ክንጉሂ ይደሊ ማለት። በዲልና ኢና ኢልናሲ ኣብ ቅድሚ ኣምላኽሲ ክንጽሊ ከለና እንታይ ንገብር? ምቕራብ የድሊ ማለት። እታ ሳልሰይቲ ድማ ንስሓ ተምጽኣ እንታይ እያ? ካብቲ ንኣምላኽ ዝበደልናዮ በደል ገዲፍናሲ ሓድሽ መገዲ ክኸይድ ኢልና ምውሳን፣ ናይ ምውሳን ክፍሊ። ሕጂ ምቑራጽ ማለት እዩ፣ ትውስን ማለት እዩ። እንታይ ትገብር? ሕጂ ናብ ኣምላኽ ክቐርብ እየ፣ ንኣምላኽ ሕጂ ክውፈ ኢልካሲ እቲ ናይ ውሳኔ ክፍሊ ንውስን ማለት እዩ። ሕጂ ክትውስን ከለኻ ሓደ ነገር እንታይ ክመሃር ኢሉ ሓደ ተማሃራይ እንተወሲኑሲ፣ ኣብቲ ናይ ቀደም እንተ ደኣ ነርኩምሲ ጥራዝ ክህልዎ ኣለዎ ሓቀይ፣ ዝተፈላለየ ነገር ቢሮ ክህልዎ ኣለዎ፣ ዝተፈላለየ ነገር ክህልዎ ኣለዎ፣ ከጽንዕ ኣለዎ። እንታይ ይገብር ኣሎ ማለት እዩ? ወሲኑ ኣሎ ማለት እዩ። ክመሃር ኢሉ ግን እንተ ደኣ ስቕ ኢሉ በቃ ናይ ትምህርቲ ነገር ዘይከይድ እንተኾይኑ፣ ትምህርቲ ዘየጽንዕ እንተኾይኑ ክሓልፍ ይኽእል? ጽቡቕ ደረጃ ክበጽሕ ይኽእል? ኣይክእልን እዩ ሓቀይ። ስለዚ እንታይ እዩ? ክትውስን ከለኻ ኣብቲ ውሳኔኻ ይረአ እዩ። ሓድሽ መገዲ ቀይረ ኣለኹ። እንታይ ማለት እዩ? ሕጂ ቀደም ዝነበርናዮ ኣብኡ ይንርከብን ማለት እዩ። ኣብ ቀደም ኣብ ዝተፈላለየ ቦታታት ነርና ክንከውን ንኽእል ኢና። ዝተፈላለየ ነገር ክንገብር ከም ዝበልክዎም ኩሉ ሰብ ሓጢኣተኛ እዩ ነይሩ። ደሓር ግን ናብ መንግስቲ ኣምላኽ ንኽትኣቱ ግን እንታይ ትገብር? እቲ ናይ ቀደም መገድኻ ቀይርካስ ናብ እግዚኣብሔር ሓድሽ መገዲ ክሕዝ ምሳኻ ወሲነ ኣለኹ። ምስ እግዚኣብሔር ኮንካስ ሓደ ሰብ ምስ እግዚኣብሔር ኮይነ ክዓየ ዝብሎ ይደሊ እግዚኣብሔር ማለት እዩ። እግዚኣብሔር ይመስገን። እታ ራብዐይቲ መገዲ ድማ ኣብ ገለ እዋናት ኣብ መጽሓፍ ቅዱስ እንታይ ይብለና እዩ? ገለ ገለ እዋናት እዩ፣ ኩሉ ግዜ ኣይኮነን። ኣብ ገለ ገለ እዋናት እዩ። ነቲ ንስሓ ዝተነሳሕካዮሲ ካሕሳ ክትከፍለሉ ይሓተካ እዩ። ንኹላትና ኣብ ሓድሽ ኪዳን ግዜ ኣይትምልከትን እያ። ኣብ ገለ ገለ እዋን ዳዊት ግን እንታይ ገይሩ ኣሎ? ሓደ ግዜስ ሓጢኣት ገይሩስ ነቢ ናታን መጺኡሲ ሓደ ሰብኣይ ነበረ፣ ከምዝን ከምዝን ገበረ፣ ከምዝን ከምዝን ገበረ ኢልዎስ ዳዊት ጥር ኢሉ እኮ እዩ። እዋ፣ እዚ ሰብኣይ እዚ ካሕሳ ክኸፍል ኣለዎ ኢልዎ። ብዛዕባኡ እዩ ዝዛረብ ዘሎ እኮ። ተረዲኩምኒ? ሕጂ ሬስቲቱሽን ዝበሃል ወይ ድማ ካሕሳ ይሓተካ እዩ። እዚ ግን ኣብ ሓድሽ ኪዳን ንዓና ብዙሕ ኣይምልከተናን እዩ። ኣብ ህዝበ እስራኤል ግን ኣብቲ ብሉይ ኪዳን ካሕሳ ንኽሕሱ ይጽውዑ ነይሮም ማለት እዩ። ክንስሑ ከለውስ ዝኾነ ነገር መስዋእቲ፣ ዝኾነ ነገር ነቲ ዝገበርዎ በደልሲ ካሕሳ ይደልዩሉ ነይሮም። ንዓና ግን እዚ ካሕሳና ዝኾነ የሱስ ክርስቶስ ስለ ዝሞተልና ካሕሳ እንዳኸድና በጊዕ ኣይነምጽእ ወይ ከኣ ከምቲ ናይ ቀደም ዝተፈላለዩ ርግቢት ኣይነምጽእ፣ ከምዚ ዓይነት ነገር የለን ማለት እዩ። ግን ኣብ ገለ ገለ መጽሓፍ ቅዱስ ኣሎ ማለት እዩ። እቲ ሓምሻይ ደረጃ ናይ ንስሓ ድማ ኩለንተናኻ ንእግዚኣብሔር ምሃብ ወይ ከዓ ምውፋይ እዩ። ምውፋይ ቀሊል ኣይኮነን። ክትዛረበሉ ቀሊል እዩ። ሓደ ነገር ተወፍየ ክወሃብ እየ ክትብሎ ከለኻ ብዘረባ ብጣዕሚ ቀሊል እዩ። ኣብ ውትድርናስ ኣነ ተወፍየ ከይደ እየ ኢሉ ዝኸደ ሰብ ከዕልለካ ከሎ፣ ኣነ ውትድርና ኣይነበርኩን፣ ግን ትግረም። ትፍሪኡስ ትሪኦ በቃ። ተወፍዩ ሓደ ሰብ ንዝኾነ ነገር ዋላ ንኣገልግሎት ተወፍዩ ክኸይድ ከሎ ይረአ እዩ ኣሕዋተይ፣ ዘይረአ ኣይኮነን። ትውፈ ማለት እዩ፣ ኮሚትመንት። ኣነ ድሕሪ ሕጂ ምስ እግዚኣብሔር ወጊነ ኣለኹ፣ እግዚኣብሔር እዩ ናተይ ኢልካ ምውሳን ጥራሕ ዘይኮነሲ ተወፊኻ ነቲ ዝወሰንካዮ ትዓየሉ ማለት እዩ። እቲ ሻድሻይ ነጥቢ ንስሓ ብፍረ እዩ ዝግለጽ። ፍረ ኣለዎ። ኣብዛ ዘንበብናያ ካልኣይ ቆሮንቶስ ምዕራፍ 7፣ ካልኣይ ቆሮንቶስ ምዕራፍ 7 ኣብዛ ሒዝናያ ዝጸናሕና፣ ምስ ጓሃዩ ሰብ ቆሮንጦስ በቲ ጳውሎስ ደብዳቤ ዝጸሓፈሎምሲ እዚ ፍረ እዚ ኣፍሪኹም ኢልዎም። እንታይ ኢልዎም? ቁጽሪ 11፣ እንሆ እዚ ኢልዎም፣ ከም ፍቓድ ኣምላኽ ዝጉሄኹም ክንደይ ጸዓት ዘየምጸልኩም ሓደ በሉ። እቲ ፍረስ እንታይ የምጸልካ? ጸዓት። እቲ ካልኣይ ድማ ክንደይ ጸዓት ምስ በለ እንታይ ኢልዎም ኣሎ ሽዑ? ክንደይ ምምጽራይ። ንገዛ ርእስኻሲ ሰልፍ ኤግዛሚኔሽን ዝብልዎ፣ ኣበይ ኣለኹ ኢልካስ ክትምርምር ትጅምር ማለት እዩ። እሳ ጥራሕ ኣይኮነትን፣ ክንደይ ምንጽርጻር፣ ንኣምላኽሲ በዲለዮ፣ ኣነሲ ብጣዕሚ በደል ገይረ፣ ከምዚ ዳዊት ሓጢኣት ምስ ገበረ ዝኾኖ ማቕ ለቢሱ፣ ክዳን ብጾምን ጸሎትን ናብ ኣምላኽ ቀሪቡ፣ ንኣምላኽ በዲለዮ ኢሉሲ ምንጽርጻር ዝብሎ ዘሎ ንሱ እዩ። ክንደይ ፍርሃት። ፍርሃት እንታይ ማለት እዩ? ቅዱስ ዝኾነ ፍርሃት ናይ እግዚኣብሔር ይሓድረካ። ክንደይ ናፍቖት። እንታይ ማለት እዩ? ንእግዚኣብሔር ክትሪኦ፣ ንየሱስ ክትሪኦ፣ እቲ ቀደም ዝነበረካ ገዲፍካስ ኩሉ ግዜ እቲ ናፍቖት ይሓድረካ። እታ ሻድሸይቲ ድማ ክንደይ ቅንኣት። ቅንኣት ማለት ዚል ዝበሃል፣ ንኣምላኽሲ ትቐንአሉ ማለት፣ ትቐንእ። ንኣምላኽ ቅዱስ ዝኾነ ቅንኣት ኣብ ውሽጥኻ ሓድር። ደሓር ክንደይ መግናሕቲ ዘየምጸልኩም። ስለዚ እዚ ፍረታት እዚ ኣብቲ ንስሓ ይረአ እዩ። ሕጂ ንስሓ ፍረ ኣለዎ ማለት እዩ። የሱስ ክርስቶስ ነታ መንግስቲ ቀሪበያ ዘለኹ ንኽትኣትውዋ እንተደሊኹም፣ እታ ናይ መጀመርያ ስጉምቲ እዚኣ እያ ኢልዎ። ንስሓ ናይ ኣእምሮ ክፍሊ፣ ናይ ስምዒት ክፍሊ፣ ናይ ፍቓድ ክፍሊ ዳህሲስዎ ማለት እዩ። ናይ ሰብ ክፍሊ እቲ ፍልጠት፣ እቲ ስምዒት፣ እቲ ፍቓድ ድማ ደልይዎ ማለት እዩ። ሕጂ ሰብ ክንስሓ እንተኾይኑ እዘን ሰለስተ ዓበይቲ ነገራት ኣብ ህይወቱ ክልወጥ ኣለዎን ክፈልጥ ኣለዎ። ንኣምላኽ ከም ዝበደለ እንተዘይፈሊጡስ እንታይ ኢሉ እሞ ክንስሓ? በዲለዮ እየ ኢሉሲ ክቐርብ ኣለዎ። ሕጂ ነዚኦም ዝብሎም ዘሎ ንጎይታ ዘይተቐበሉ ሰባት እዮም። እግዚኣብሔር ይመስገን፣ ኣነ ንስኻትኩምን ጎይታ ተቐቢልና ዲና? ሓቀይ ጎይታ ተቐቢልና ዲና? ናብቲ መንግስቱ ኣቲና ዲና? እንታይ ደኣ ቀስ ኢልኩም? ኣጆኹም ዓው ኢልኩም ኣትየ እየ በሉ። ጎይታ ይባረኽ። በዚ እሞ ክትጠራጠሩ የብልኩምን። ኣያትኻ እንተኢልኩም ግደፍ በልዎ። ኣቲና ኢና፣ ጎይታ ይባረኽ። ኣብቲ ኣውቶቡስ፣ ኣብቲ መርከብ ኣቲና ኢና። ግን ምስ ኣተኻ ግን ዝተርፍ ነገር ኣሎ። እንታይ መስለኩም ንስሓ? ሸተት ኢልካ ምውዳቕ ኣሎ። ውድቕ ክትብል ከለኻ ጠበቓ ከም ዘለካ ፈሊጥካ እንታይ ትገብር? ውሽጢ ማዕጾ ዕጽው ኣቢልካ ጎይታ፣ ዋላ በቲ ቃልና እኮ ሓደ ሓደ ግዜ በቲ ንዛረቦሲ ትዝርብ ኣቢልካስ ጌጋ ከም ተዛረብካስ ጸኒሕካ ርደእካ። ውሽጥኻ "ዋ፣ እንታይ ተዛሪበ?" ትብሎ ነገር ኣሎ ምሽ? ናብ ኣምላኽ እንታይ ትገብር? ኩሉ ግዜ ድኻም ከም ዘለካ ምፍላጥ ጽቡቕ እዩ ማለት እዩ። ስለዚ ኢየሱስ ክርስቶስ እዚኣ መእተዊ እዚኣ ነጊርዎ። ሕጂ ስእሊ ኸርእየኩም እየ። ብስእሊ ብዙሕ ግዜ ሰብ ስለ ዝርድኦ ኣጸቢቐ እታ ስእሊ ኣብ ውሽጥኹም እንታይ እዩ ዝበሃል? እታ ትግርኛ ክወቕራ ድዩ ዝበሃል? ተተወቒሩ ሓደ ነገር ኣብ ውሽጥኻ በቃ ሰረት ይድሕዝ ማለት እዩ። ልክዕ ከምኡ ድማ ክልተ ስእሊ ኸርእየኩም እየ። ይሁዳ ኣስቆሮታውን ሃዋርያ ጴጥሮስ ክልቲኦም ኢየሱስ ክርስቶስ ሓሪዎም፣ ጸዊዕዎም። ክልቲኦም ድማ ተጋግዮም። እቲ ጌግኦም ከዓ ናይ ክልቲኦም ዓብዪ ጌጋ እዩ ነይሩ። ቀሊል ጌጋ ኣይነበረን። ሃዋርያ ጴጥሮስ "ኣይክሕደካን እየ። እዚኣቶም ጥቓይ ዘለዉ ድላዮም ተበሉ፣ ኣነ ምንም ሽግር የብለይን። ንዓኻ ግን ስጋዕ ደለኻዮ መገዲ ኣይክሕደካን እየ" ኢልዎ። ኢየሱስ ክርስቶስ ከዓ እንታይ ኢልዎ? "ግደፍ፣ ግደፍ። ክሕደኒ ጥራሕ ዘይኮነ ሓንሳእሲ ሰለስተ ግዜ ክሕደኒ ኢኻ" ኢልዎ። ደርሆ ከይነቀወት፣ ሰለስተ ግዜ ክትክሕደኒ ኢኻ። እንታይ ይመስለኩም? ሓደ ሓደ ግዜ ጴጥሮስ ብጣዕሚ እዩ ደስ ዝብለካ። ኣዝየ ዝፈትዎ ኣገልጋሊ እዩ። ውዑይ ስለ ዝኾነ ቀልጢፉ ይዛረብ፣ ቀልጢፉ ይምልስ። ሓደ ሓደ ግዜ ቆብ በብላታ ነገር፣ ሓደ ሓደ ግዜ ክስሕት ከሎ ኸዓ ዓብዪ ዝኾነ ስሕተት ይስሕት ማለት እዩ። እዚ ቅድሚ መንፈስ ቅዱስ ምቕባሎም እዩ ነይሩ ማለት እዩ። ሕጂ ክሒድዎ፣ ክሕድ መሰበሎሲ ኢየሱስ ጠሚትዎ። እታ ክሕደቱሲ ሻዕሻዕ ተረዲኣቶ። እታ ዝበሎ ኢየሱስ "ዋው፣ ክሒደዮ" ኢሉ ናይ ብሓቂ ካብ ውሽጢ ብኽያት፣ ናይ ውሽጢ ዝኾነ ሓዘን ሓዚኑ። "በዲለዮ እየ ንእግዚኣብሔር፣ ንኢየሱስ በዲለዮ" ኢሉሲ ናይ ውሽጡ ሓዘን ጓሂ ሓዲርዎ። ይሁዳ ኸዓ ረኣይዎ። ንኢየሱስ ኣሕሊፉ ሂብዎ። እቲ ዘገርመና ኣነ ኩሉ እንዳፈለጠ ኢየሱስ እግሩ ሓጽቦ ነይሩ፣ ጸዊዕዎ፣ ኩሉ ነገር ገብረሉ ነይሩ፣ ግን ኣይደለየን። ኣብ መጨረሻ ኣሕሊፉ ሂብዎ። ኣሕሊፉ ሂብዎ። ይሁዳ ተጣዒሱ እዩ። ኣይተጣዕሰን ማለት ኣይኮነን። እታ ምጥዓስ ግን እንታይ ኣለላ መስለኩም? እታ ገንዘብ፣ እታ ነገር፣ እታ ውሽጢ ሲ ጽሪቲ ዘይኮነት ምጥዓስ እያ። ተጋግየ ኢሉ። ግን እቲ ፍሪኡ እንታይ ነይሩ? ልቡ ከም ዘይተጣዕሰነ ኣምላኽ ዘርእየካ ወይ ከዓ ናብ ኣምላኽ ከም ዘይተመልሰ ተጣዒሱ ክብለኩም ከለኹ ጌጋ ዝኾነ ብዛዕባ ናቱ ሞቲቭ እዩ ነይሩ እምበር ንእግዚኣብሔር ኣይኮነን። በዲለዮ ኢሉ። እንታይ ገይሩ ፍሪኡ? ርእሱ እንታይ ገይሩ? ከይዱ ቀቲሉ። እቲ ነገር ተጠዋውዩ ምስ ረኣዮ፣ "ዋው፣ በዲለ እየ" ኢሉ። ሕጂ ብውሽጡ እታ ጓሂ ንኣምላኽ በዲለየ እየ ዝብል ስምዒት ጓሂ ኣይነበሮን ይሁዳ። ፍጹም ከምኡ ዝበሃል ነገር ኣይነበሮን። ጥራሕ እተን 30 ቅርሺ ሂብዎስ፣ እተን 30 ቅርሺ ድማ ተቐቢሎም መንሲ፣ እቲ ውፅኢት ሪዛልት ምስ ረኣየስ ከምቲ ዝኾነ፣ ከምቲ ዝደልዮ ስለ ዘይኮነ እንታይ ገይሩ? ሕጂ እንታይ እያ ጎዲላቶ ንይሁዳ ማለት እዩ? እታ ጓሂ ክፍሊ። በዲለዮ እየ ንኣምላኽ፣ ንየሱስ ሕማቕ ገይረየ ኢልካሲ ጓሂ ዝበሃል ነገር ኣይነበሮን። እታ ሳልሰይቲ ክፍሊ ናይ ጴጥሮስ ድማ ጴጥሮስ ዘይተሓዝ ኣገልጋሊ እዩ ኮይኑ። ዝገርመኩም ኣብ ምዕራፍ 21 ዮሃንስ ምስ ከደ ጴጥሮስ እንዲ ሽም ንጴጥሮስ መን ይህብዎ? የሱስ ክርስቶስ። ድሓር ግን እንታይ ኢልዎ ብ 21 መስለኩም? በታ ካልአይቲ ሽም እዩ፣ በታ ክውለድ ከሎ ዝተዋህባ እዩ ሽም ሂብዎ። ስምዖን ወዲ ዮና ኢልዎ፣ "ተፍቅረኒ ዲኻ?" ሕጂ ጴጥሮስ ቅድም እንታይ ዝብል ነይሩ? እዋ፣ ቅድሚ ንስኻ ናይ ዘለኣለም ቃል እንዲ ዘለካ ኢሉ ሓደ መዓልቲ። ዝረብ ኣቢልዎ ሲ፣ "ክትከዱ ዶ ትደልዩ ኢኹም ንስኻትኩም?" "ኖ፣ ኖ፣ ናበይ ክንከይድ? ንስኻ እኮ ናይ ዘለኣለም ቃል ህይወት እንዲ ዘለካ፣ ካባኻ እሞ ናበይ ኢና ክንከይድ?" ከምኡ ኢልዎ። ድሓር ድማኒ "መን ትብሉኒ?" ምስ በሎ ከዓ ቅድም ኣቢሉ ኩሎም ሃዋርያት ስቕ ኢሎም ከለዉ ቀዲሙ ኢኻ ዝዛረብ። ቅድም ኣቢሉ "እስኻ ዳ ህያው ክርስቶስ ኢኻ" ኢልዎ። ጽቡቕ መልሲ። ሕጂ ግን ቀልጢፉ ይመለሰ። "ተፍቅረኒ ዲኻ?" ምስ በሎ እንታይ ኢልዎ? እንታይ ኢልዎ? "ንስኻ እኳ ትፈልጥ ኢኻ። ሕጂ ተቐዳዲመ፣ እታ ቅድሚ ሕጂ ኣይክሕደካን ኢለ ክሒደስ ሕጂ ኻ ከምኡ ክብል? ኖ፣ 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 ሕጂ ይጋገን እዩ" ኢልዎ ማለት እዩ። ሪኢኹም? ፍረ የምጽእ እዩ። እቲ ናይ ምርዳኡ እንታይ ኮይኑ? ዓብዩ። እቲ ፍልጠቱ እንዳ ዓበየ መጽዩ። እቲ ናይ እግዚኣብሔር ዘለዎ ምርዳእ፣ ናይ የሱስ ዘለዎ ምቅርራቡ ሲ እንዳ ዓበየ መጽዩ። ከምቲ ቀደም ትምክሕቲ ናይ ርእሱ ዝነበሮ እሳ እንታይ ኮይና? ቁርጽ ኢላ። እንደገና ደጊሙ ሓቲትዎ። ስምዖን ወዲ ዮና ተፍቅረኒ ዲኻ ኢልዎ። ካልኣይቲ መልሲ ኸ እንታይ ኢልዎ? ሓደ ዓይነት መልሲ፣ ንስኻ ትፈልጥ ኣለኻ። መበል ሳልሳይ ምስ ሓተቶ እሞ ተቖጢዑ። ንምንታይ ተቖጢዑ ይመስለኩም? ንምንታይ ተቖጢዑ ትብሉ? ምኽንያቱስ ደጋጊሙ ዝሓተኒ ዘሎስ እታ ክሕደት ዝኸሓድክዎ ዶ ኾን ይኸውን? እወ ክሒደ እየ፣ ተጣዒሰ እንድየ እሞ ጎይታ። ግን ኢየሱስ ክርስቶስ መሓሪ እዩ ኣሕዋተይ። እንታይ ገይርዎ? ተቐቢልዎ። ካብቶም ዝዓበዩ ኣገልገልቲ ዝነበሩ ብድሕሪኡ ጴጥሮስ ዘይተሓዝ ኣገልጋሊ እዩ ኮይኑ። ግብረ ሃዋርያት ምስ ትርእይዎ እቲ ክልተ ክፋሉ ካብ ምዕራፍ 1 ጀሚርኩም ክሳዕ ምዕራፍ 11 ዝበዝሕ ክፍሊ ሒዝዎ ዘሎ ሃዋርያ ጴጥሮስ እዩ። ሪኢኹም? ዝበዝሕ ክፍሊ እግዚኣብሔር ከዓኒ መንፈስ ቅዱስ እግዚኣብሔር ካብ ኩሎም ሃዋርያ ሓደ ማለት እዩ። ካብቶም ሃዋርያት ዝነበሩ መጽሓፍ ቅዱስ ክጽሕፍ ፈቒድሉ። እዚ ናይ ዓለም ፊክሽን ኣይኮንኩን ዝብለኩም ዘለኹ። ዘለኣለማዊ ዝኾነ ቃል ብመንፈስ ቅዱስ ተመሪሑስ ንኽጽሕፍ ፈቒድሉ እግዚኣብሔር። ትእምርትን ተኣምራትን፣ ዘገርም ዝኾነ ትእምርትን ተኣምራትን ተራእዩ ዘይፈልጥ እዩ ብኡ ዝኸውን ነይሩ። እግዚኣብሔር ብኡ ገይሩ ይጥቀም ነይሩ ማለት እዩ። ዘገርም ኣገልጋሊ እዩ ኮይኑ። ዘገርም ኣገልጋሊ። ፍረ ተራእዩ ዶ ኣይተራእየን? ተራእዩ። ሕጂ እታ ንስሓ እንታይ ማለት እያ? መጀመርያ ከም ዝበደሎ ንእግዚኣብሔር ንየሱስ ክርስቶስ ፈሊጡ ተረዲኡ። በዲለዮ እየ፣ ኣይክሕደካን ኢለዮስ ክሒደዮ። ተረዲኣቶ። እታ ካልኣይቲ ዝገበራ ድማ ጓሂ ኣብ ውሽጡ ሲ በቃ ብጣዕሚ ዘገርም ውሽጥኻ በቃ ዘብል ጓሂ ጉህዩ። በዲለየ ኢሉ ብስምዒቱ። እታ ሳልሰይቲ ድማ እንታይ እያ? ፍቓዱ ንጎይታ ተወፍዩ ሂቡ፣ ኮሚትድ ኮይኑ። ዘገርም ሲ ተኣሲሮም ሓደ ግዜ ኣብ ግብረ ሃዋርያት ተኣሲሮም ሲ ንዓር ፈቲሖሞም። የሱስ ክርስቶስ ድሕሪ ሕጂ እንተኢልኩም ዋዋ ትረኽብዋ ኢሎሞ። የሱስ ክርስቶስ ጥራሕ ትብል ቃል ተዛረቡ፣ ኣብኣ ትረኽብዋ ኢሎሞ። ውፅእ ኢሉ ሲ ኣይፀንሐን እኮ። ቁሩብ ኪድ ኢሉ ሲ ብዛዕባ የሱስ ይዛረብ። ጎይታ ይባረኽ። ተኣስሩና ተደሊኹም ካልኣይ ግዜ ተኣስሩና ትኽእሉ ኢኹም። የሱስ ምባል ግን ኣነ ኣየቋርፅን እየ ኢልዎ። ጎይታ ይባረኽ። እዚ ዝኸውን ሰብ ማለት እዩ። እንታይ ማለት እዩ? ፍጹም ፍቓዱ ህይወቱ ሂቡ፣ ንጎይታ ተወፍዩ ሂቡ። ሕጂ የሱስ ክርስቶስ ኣብዚኣ ክዛረብ ከሎ ተነስሑ ክብል ከሎ እዛ ስእሊ እዚኣ ይዛረብ ነይሩ። ፈርዖን እኮ ኣሕዋተይ፣ ፈርዖን ኣብ ግብፂ ምስ ከዱ ሲ ሓደ ግዜ እንታይ ይገብር? ኣብቲ ናይ ጥቓ መወዳእታ ክቐርብ ከሎስ ክልተ ግዜ ከምኡ ገይሩ። እታ ጥቓ መወዳእታ ግን ምርር ዝበለት ነገር መፅያ ሲ በቃ ከም ድላይኩም ግበሩ ኢልዎም ንህዝቢ እስራኤል። ሙሴ መፂኡ ምስ ተዛረቡ ንሙሴ ፀዊዑ፣ ሙሴን ኣሮንን ተፀዊዖም መፂኦም እንታይ ኢልዎም? እወ እዚ ኣምላኽኩም እዚ በዲለየ እየ ኣነ፣ ስለዚ ኺዱ ኢልዎም። ናይ ሓቂ እተጣዕሰ መስለኩም? ኣይኮነን። ንምንታይ መስለኩም? እታ መፅያ ዝነበረት መቕዘፍቲ ካብኣ ምእንቲ ክወፅእ ኢሉ ብጥበብ እዩ ገይርዋ። ከምዚ ክብል ይኽእል እዩ ሰብ ማለት እዩ። ሕጂ ሙሉእ ንስሓ ዝበሃል እንታይ ማለት እዩ? ከም ዝበደልናዮ ንኣምላኽ ምፍላጥ፣ ምስ ፈለጥና ድማ ብስምዒትና ምጉሃይ፣ ምስ ጓሃና ድማ ፍቓድና ህይወትና ንጎይታ ምሃብ። እዚኣ እያ ማለት እዩ እታ ንስሓ። ሪኢኹም? ሕጂ ንስሓ ክበሃል ከሎ ሲ እዘን ሰለስተ ነገራት ከማልኣ ኣለወን። የሱስ ክርስቶስ ክብሎም ከሎ ነቶም ፈሪሳውያን፣ ነቶም ኣብኡ ዝነበሩ ኩሎም ህዝቢ እስራኤል ሲ ከምኡ ኢልዎም፣ ከምኣ እንተ ጌርኩም እዛ መንግስቲ እዚኣ ሕጂ ቀሪበልኩም ኣሎ፣ ክትኣትዋ ትኽእሉ ኢኹም። እታ ካልኣይቲ ድማ ብወንጌል እመኑ። እዘን ክልተ መገዲ እየን ናብ መንግስቲ ኣምላኽ ዘእትዋኻ። በቲ ጽቡቕ ዝኾነ ብስራት ወንጌል ማእከሉ መን እዩ? የሱስ። ብእኡ ሲ እንተ ኣሚንኩም ጥራሕ ኢኹም ናብታ መንግስቲ ትኣትዉ። ቅድሚ ምእማንኩም ክትንስሑ ኣለኩም። በደለኛታት ምዃንኩም፣ በቲ በደልኩም ክትጉህዩ ኣለኩም። ምስ ጓህኹም ከኣ ፍቓድኩም ሓድሽ መገዲ ቀይረ እየ ኢልኩም ናባይ ክትመጹ ኣለኩም። ብድሕሪኡ ከምኡ ምስ ገበርኩም ከኣ ሙሉእ ብሙሉእ ትውክልትኹም ኣባይ ይኸውን ዘለዎ። ብዙሕ ግዜ ተሸግረና እዚኣ እያ። ወንጌል እመኑ ክበሃል ከሎ እታ እምነት ከምዚ ቀላል እያ ትመስለና፣ ኣይኮነትን። እምነት ኣብ ዋዒ ትኣምኖ ንየሱስ፣ ኣብ ዝሑል ነገር ትኣምኖ። መከራ ክመጽእ ከሎ ትኣምኖ፣ ጽቡቕ ነገር ክኾነልካ ከሎ ትኣምኖ። ሽግር ክገጥመካ ከሎ ትኣምኖ፣ ጽቡቕ ድማ ምቾት ክመጸካ ከሎ ትኣምኖ። ተረዲእኩማ? ከምዚኣ እዩ ዝደሊ ኢየሱስ ማለት እዩ። ሕጂ እታ ሽግር ተሸግረና እንታይ እያ? መፍትሒ ናይ ርእሱ እዩ ዝደሊ ሰብ። ገለ ኳሕኳሕ ተዝብል ኣብዚኣ ሕጂ መጀመርያ ቅድሚት ናብ ጸሎት ዲና ንኸይድ? መን ኣሎ ናብ ጸሎት ጎዩ ዝንብርከኽ? ናት ርእስኻ ክትፈትሓ ኢኻ ትደሊ። ኣብዚኣ ገልጠምጠምጠም ተትብል እንታይ ኮይኑ ቧ ክትሃድም ወይ ከዓ ገለ ክትገብር ኢኻ ትፍትን ኢኹም። ሕጂ እቲ እምነት ዝበሃል ዋላ ገልጠምጠምጠም እበል ዋላ በዚ እንዳፈረሰ ከሎሲ ትንብርክኽ ኢልካ የሱስ ስኻ ኣለኻ ትብሎ ከለኻ ናይ ብሓቂ ንኣምላኽ ከም ዝኣመንካ የርኢ ማለት እዩ። ሕጂ እታ እምነት ትዓቢ ነገር እያ ማለት እዩ። እንዳዓበናያ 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 ኢና ንኸይድ። ምስ የሱስ እንዳተጸጋዕካ ክትከይድ ከለኻ እምነት እንዳዓበየ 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 ይኸይድ። ምስ የሱስ ካብኡ ኸዓ እልይ ኢልካ ኣብ ካልእ ክትውዕል ከለኻ ኣብ ካልእ ክትከይድ ከለኻ ኸዓ እታ እምነት እንዳጎደለት እንዳጎደለት። ብዙሕ ግዜ የሱስ ክርስቶስ ሓደ ግዜ ብጃልባ ኣትዩ፣ ኩሎም ትፈልጥዎ ታሪኽ እዩ። እታ ጃልባ ኣትዩ ሲ ደቂሱ ኣሎ። የሱስ እኮ እዩ። ክንሳገራ ኢና ኢሉ ነጊርዎም እዩ። ምንም ጥርጥር የለን። የሱስ ተኢሉ ኸዓ እታ እምነት ኣብኣ እያ ነይራ። ክንሳገር ኢና ኣብቲ ማዕዶ ኢልዎም ሲ ድሓር ድቃስ መጺዎስ ወሲድዎ ድቃስ ደቂሱ። ሕጂ እንታይ ገይሮም እቶም ሃዋርያት እቶም ደቀ መዝሙር? ማዕበል ምስ መጸ ሲ ርኢኹም፣ መጀመርያ ሰብ እንታይ ዝገብር? ባዕሉ ክፈትሖ እቲ ነገር እዩ ዝደሊ። ዘለዎም ነገር ናብቲ ባሕሪ እትዮም በቃ ላዕልን ታሕተን ኢሎም ኣብ መወዳእታ ትዝ ኢልዎም። ኣንታ ድሓር ከማን ከድሕኖም ኣይኮነን እኮ ተሲኦሞ። እዋ ንሕና እዚ ኩሉ ላዕልን ታሕትን ንብል ንሱ ደቂሱ ኢኹም ድቃስ ተራእይዎ ንብሎ ነገር ምሻ ኣሎ። ከመይ ኢሉ ድቅስ? የሱስ ኣተሲኦሞ። ትስእ ምስ በለ ሓንቲ ዝበሎም ጸጥ መሰበሎ፣ ነቲ ተፈጥሮ ነቲ ማዕበል ጸጥ መሰበሎ፣ ኣቱም ጉዱላት እምነት ክንሳገር ኢና ኢለኩም ሲ እታ ቃለይ ሲ ኣይኣመንኩማን። ሕጂ ኸዓ ንዓይ እናኻትኩም ከ ክንሳገር ኢና ኢልና ኣሎ። መን ኣሎ ኣሜን ዝብል? እግዚኣብሔር ይመስገን። ብርትዒ ኣሜን ክንብል ኣለና። ሕጂ ኣሜን ኢልና ግን ካብዚኣ ውፅእ ኢልና ኳሕኳሕ ምስ መፀት፣ ኣታ ዋ መፅያ እንድያ ኳሕኳሕ፣ ሕጂ ንሳገራ ዶ ንኸውን እንተኢልና ኣይኣመንናን ማለት እዩ። እታ እምነት ሲ ዲቕ ድበለት ርትዓዊ ኣብ ውሽጥኻስ ብልብኻሲ ምንም ዘይተጠራጥረካ ነገር እያ ማለት እዩ። ኣብ ዝኸድካዮ ኸድካስ ወንጌል ንየሱስ ክርስቶስ ተሒዘስ እንታይ ክኸውን እየ ኢኻ ትብል ማለት እዩ። ግን ናይ ሰብ ነገር እንታይ እዩ? ወለቕ ዘለቕ ኣሎ። ከምኡ ክኸውን ከሎ ኸዓ ናበይ ትኸይድ? ናብ ጸሎት። ጸሎት ምስ ከድካ ኸ እግዚኣብሔር መንፈስ ቅዱስ ሓይሊ ህበካ። ሓይሊ ምስ ሃበካ ኸዓ ብንህንህ ኢልካ ትወፅእ ማለት እዩ። ግብረ ሃዋርያት ምዕራፍ 5 ተንቢብኩሞ ከመይ እያ ትብል? ኣዝያ ተገርመኒ። ከመይ ገይሩ ሰብ ከም ዝገብር? ቅጥቅጥ ኣቢሎሞም ኣብ እስር ቤት ኣእትዮሞም ሲ ከይትዛረቡ ኢሎሞም ምስ ወፁ ኸዓ ሲ ምዝራብ ኣይኮነን ናይ ምዝራብ ምዝራብ እዮም ተዛሪቦም። ሕጂ ገሪምዎም ምኾኑ እዩ ኢለ ይስእሎ ብኣእምሮይ ሲ ሰባት እንታይ ዓይነት ሰባት እዮም እዞም ሰባት እዚኦም? እንታይ ተወፍዮም ንጎይታ? ምውፋይ እሱ እዩ ማለት እዩ። ሪኢኹም? ገለ ነገር ክገጥመካ እዩ ክበሃል ከሎስ ይግጠም። እንታይ እሞ የሱስ ኣሎ እንዶ ምሳይ? የሴፍ ኣብ እስር ቤት ምስ ኣተወሲ እቱ ምስ በለ እቲ እስር ቤት ሲ ጥዑም መስለኩም እቲ እስር ቤት ኣብኡ ዝኣተዎ? እቱ ምስ በለሲ ግርም ግርም እዩ ዝብል እኮ። ኣብኡ ኮይኑስ ኣምላኽ ይኽብር ነይሩ። እግዚኣብሔር ምስኡ ነበረ ይብለና። ኣብቲ እስር ቤት ሲ ሓላፍነት ሂቦሞ። እ? ሓላፍነት ሂቦሞ፣ ሞገስ ረኺቡ። ሓቀ ሓላፍነት ረኺቡ። ተረኺብዎ ዘሎ እኮ፣ ኣነ እንታይ እየ ገይረ? ከምዚ ገጢምኒ ገለ ኢሉ ምጉርምራም የለን ኣብ ዮሴፍ። ጥራሕ እንታይ ኣብኡ ሞገስ ረክብ። ውፅእ ኢሉ ኸ እቲ ግብፂ ምስ ከደ እግዚኣብሔር ምስኡ ነበር። ኣብኡ ኸ እንታይ ገይርዎ? ልዕሊ በዚ ናይ ሎሚ ዘራርባ ምናልባሽ ክኸውን ይኽእል እዩ። ፕራይም ሚኒስተር ነይሩ እዩ ዝበሃል። ክኸውን ይኽእል እዩ። ሕጂ ፕራይም ሚኒስተር ግን ዝለዓለ ቦታ ነይሩ ኣብ ናይ ፈርዖን። ኣብ ዝለዓለ ቦታ ተቐሚጡ ነይሩ። ሕጂ እንታይ እዩ ዘድሊ ማለት እዩ? ናብ ጎይታ፣ ናብ እግዚኣብሔር መንግስቲ ንኽንኣቱ ሲ መጀመርያ ንስሓ። ድሓርከ ብየሱስ ምእማን። ንየሱስ ክንኣምኖ ማለት ኣሚንካዮ ስጋዕ መወዳእታ ምኻድ ማለት እዩ። እ? ዝመፀ ተመፀ ማለት እዩ። ኮሮና ይምፃእ፣ ገለ ይምፃእ፣ እ? ንየሱስ ኣምኖ እየ ትብል። ሕጂ ኮሮና ጥዑም ኣይኮነን። ኮሮና ሕማቕ እዩ ብጣዕሚ። ክንደይ ሰብ እዩ ዘጥፈአና ዘሎ፣ ክንደይ ሰብ እዩ ዝመውት ዘሎ። ብጣዕሚ እዩ ዘሕዝነካ። ግን ኣብቲ እምነት ግን፣ ኣብቲ ናይ እምነትና ነገር ሲ ከምዚ ክጠዋውየናስ የብሉን። እቲ ውሽጥና ዘሎ ስምዒት ናይ ኣምላኽሲ ክቐያይሮ ግን ኣይነፍቅደሉ። ምክንኻን ክንገብር ኣለና፣ ክንከናኸን ኣለና። ኣብቲ ወንጌል ዘለና ራእያ ኣተሓሳስባ ግን ፈጺሙ ክመቕሎ የብሉን። ንሱ ዝመጸ ይምጻእ ማለት እዩ። ኢኹም እዚኣ መዓስ እያ ትመጽእ? ብርእስና እንተፈቲና ኣይትኸውን እያ። መዓስ እያ ትኾን መሰኩም? ሓይሊ ካብ መንፈስ ቅዱስ ምስ ንቕበል። ብኹሉ ነገር ተኣሲሮም፣ ጴጥሮስሲ ተኣሲሩ። ሰኣልዎ እሞ መልኣኽ እግዚኣብሔር መጺስ እቲ ዝሕልዎም ዝነበሩ ወታደራት ከምዚ ሓደ ክልተ ከይመስለኩም ናይ ሮማ ወታደራት ንኸይወፁ ተባሂሉስ ብዙሓት እዮም ኮይኖም ኣብኡ ከቢቦም ነይሮም እቶም ወታደራት። ሕጂ እቲ መልኣኽ እግዚኣብሔር ሲ ሓይሊ እግዚኣብሔር ስለ ዝሃቦም ነቲ ዘሎ መቑሕ ናይ እስር ቤት ኩሉ ፈታቲሕዎስ ጋህ ኢሉ ርእዩ። እንታይ ገይሩ እቲ ሰብኣይ? እንታይ ገይሩ ሽዑ እቲ ሰብኣይ? እንታይ ገይሩ እቲ ሰብኣይ? ዝክርዋ ዲኹም? እወ፣ ነብሱ ክቐትል ደልዩ። ምኽንያቱ ሲ እታ ናይ ሮማ መንግስቲ እንተ ደኣ ሰሚዓ እዚ ሓለዋ ከምዚ ገይሮም ወፂኦም ተሰሚዓ መጀመርያ ስጉምቲ ትወስድ ናውያ። እታ ዕድሉ ከዓ ምቕታል እያ። ስለዚ እሶም ከይቀደሙንስ ኣነ ነብሰይ ግደፍ ኢልዎ። ኢኹም? ሕጂ እዚ እንታይ እዩ ዘርእየካ ዘሎ? እግዚኣብሔር ክሳዕ ክንደይ ተወፍዮም ንዝተወፈዩ ሰባት ምድሓን ከም ዝልእኽ። ክንኣምኖ ከለና ኢየሱስ ኣየሕፍረናን እዩ ክንብል ከለናስ ስቕ ኢልና ምእንተ ዘረባ ኣይኮነን ንዛረቦ ማለት እዩ። ኣሕፍርን እዩ፣ ኣሕፍርን እዩ። ሕጂ ኣብ ስራሕኩም መጺኹም ኣንታ ከም ዝረኸበና፣ ኣንታ ከም ዝተበለና፣ ኣንታ ከም ዝተወቀጠ ተኢሎምኹም፣ ኢየሱስ ኣሎ እንደሞ። ምሳይ ኢየሱስ ኣሎ። ኩሉ ዝኽእል ኣምላኽ ምሳይ ኣሎ። እዚ ሃደሽ ክብል እዩ፣ እዚ ከምዚ ክኸውን እዩ። እወ፣ ሃደሽ ክብል ይኽእል እዩ፣ ግን ሃደሽ ደሽ እናበለ ኸዓ በቲ ሃደሽ ደሽ የውፀኒ ኸዓ እሱ። ከምኡ ትብል ማለት እዩ። ሪኹም? እዚ ከምዚ ክገጥም እዩ፣ ከምዚ ክረኽበና እዩ፣ ከምዚ ክኾነና እዩ። እወ፣ ክረኽበና እዩ። ኣጋጥም እዩ እኮ፣ ኣየጋጥምን እዩ፣ ኣይንኽሕድን ኢና እኮ። ኣብ ዓለም ከለኹም እንታይ መከራ ኣለኩም። ነቲ መከራ እቲ ግን እንታይ ገይረ እየ ኣነ? ስዒረ እየ። ናባይ ተተጸጊዕኩም ሲ ክትስዕሩ ኢኹም ማለት እዩ። ካብ ሰዓርቲ እውን ትበልጹ ኢኹም። ሕጂ እቲ እምነታዊ እዩ ማለት እዩ። ኳሕኳሕ ምስ ሰማዕካስ ከምዚ፣ ሓደ ሓደ ግዜ ግርም እዩ ዝብለኒ። እንታይ ትኸውን? ከምዚ ልብኻ ሲ ንውፅ፣ ንውፅ፣ ንውፅ ይብል እሞ ድሓር ርእስኻ ጥምት መሰበልካያስ እንታይ እየ ገይረ ትብል ማለት እዩ። ኣምላኽ እንደ ሒዘ። ልክዕ ከመይ ኣገጢማቶም ንሃዋርያት። ኪድ ይብሉ እሞ ኣብ ገለ ኺድ ኢሎም የሱስ ዘገርም ዝኾነ ተኣምራት የርእዮም። በዓል ከመይ ጌርና ህዝቢ፣ ኩሉ ህዝቢ ሲ ምግብስ ክንዲ ምንታይ ኢና ክንቦ? ከመይ ኢልና ኢና ምግቢ ክንቦ ነዚ ኩሉ ህዝቢ ኢሎም በእምሮኦም ሓሲቦም። ምኽንያቱ ብዙሕ ህዝቢ እዩ ዘሎ። ኣነ ንስኻትኩም እውን ከምኡ ምሓሰብና። የሱስ ክርስቶስ እንታይ ኣሎ? መን ኣሎ? ከረድኦም ኢሉ እምበር ኣብኡ ከሎ እቲ ምግቢ እውን ንኹሎም ምሃቦም። ግን በተን ዘለዋ ሒደት እግዚኣብሔር ከም ዝባረኽ ከረድኦም። ሒደት ኣለዋ። ግን እዚ ህዝቢ እዚ ብዙሕ እዩ፣ እዚአን ደኣ ከመይ ገይረን ክኣኽላ? እዚ ዓይነቱ እዮም ኢሎሞ። የሱስ ግን እንታይ ኢልዎ? ኣምጺኡ፣ ባሪኹ። እቲ ምጽጋብ ጥራሕ ናይቲ ህዝቢ ኣይኮነን። ምጽጋብ ጥራሕ ኣይነበረን። ክንደይ ተሪፉ እቲ ተረፍ? 12። ርኢኹሞ? ክትኣምኖ ከለኻ ንየሱስ ሲ መሊሱ እዩ ዝባርኸካ። መሊሱ እዩ ዘዕብየካ። መሊሱ እዩ ናብ ላዕሊ ዘውፀካ። መሊሱ እዩ ክብ ዘብለካ። ሕጂ እታ እምነትና ክትዓቢ እዩ እግዚኣብሔር ዝደልያ ማለት እዩ። እታ እምነት ሲ ክትዓቢ። ኣበይ ኸ ዝሪኣ? ኣብታ ኳሕኳሕ እዩ ዝሪኣ እግዚኣብሔር። ኣብ ዘፍጥረት 22 ሲ ንኣብርሃም ከባድ ዝኾነት ፈተና፣ ቴስት ናይ እግዚኣብሔር ገጢማቶ። ተገርም እያ እዛ። ተጸበዮ ውላድ ይስሐቅ ሰዋኣዮ፣ ቀተሎ እዩ ተባሂሉ። ሕጂ ኣነ ንስኻትኩም እንተንኸውን ሓሙሽተ ሽዱሽተ ምኽንያት መምፀና። መጀመርያ ንገብራ እንታይ እያ? እዚ ካብ ሰይጣን እዩ። ሓቀ? ምኽንያቱ ከመይ ገይሩ እግዚኣብሔር ይቐትል? እግዚኣብሔር ሰብ ሂብንስ እንደገና ቀተሎ ክብል ሰይጣን ክኸውን ኣለዎ ንበልና። ወይ ከዓ እታ ካልኣይቲ ኸዓ ምስ መጽሓፍ ቅዱስ ዝጋጮ እንዲ እዚ ከመይ ገይሩ ግልጺ ተዛሪብዎ። እዚ ማለት ሕጂ መጺኡ ራእይ ተራእይና ነቢይ ተነቢና ኢልና ኸዓ ናብ ካልእ ከይንኸይድ ግልጺ ተዛሪብዎ። ግልጺ ፊት ንፊት እዩ ተዛሪብዎ። ከምዚኣ፣ ከምዚኣ፣ ከምዚኣ ክትገብር፣ እዚ ከዕብየካ እየ፣ ኣቦ ብዙሓት ገብረካ እየ ኢልዎ። እታ እምነት ግን ትርኢኹማ ሰዋዮ ምስ በሎ ሲ ኣብርሃም ሲ እዚኣስ ቀላል ኣይኮነትን። ብዙሕ መሓተተ። እዚ ምናልባት ቲኦሎጂካል ኣይኮነን። ዝዛረብ እንተዛሪቡኒ ርግጸኛ እየ፣ ግን ምስቲ ቲኦሎጂ ምስቲ ቃል ኣምላኽ ኣይከይድን እዩ። እምበር ምትሃት ዶ ተዛሪብኒ ኸውን ምበለ ኸውን። ኦኬ፣ ከምኡ ግን ኣይበለን። እታ ተገርመኒ ብዕብራውያን ደስ ትብል፣ ዋላ እኳ ተቐተሎስ ኣምላኽሲ ይኽእል እዩ ከተንስኦ ኢሉ ኣሚኑ። ኢኹም? ኣሚኑ። ዳ ክመውት ይኽእል እዩ፣ ግን ከተንስኦ እዩ እግዚኣብሔር። ስለዚ እንታይ ኣካትዐኒ ምስኡ? ናይ ይስሐቅ ከኣ እዩ ዝገርመኒ ኸኣ። ይስሐቅ ከኣ ናበይ ንኸይድ ኣለና ይብሎ። ይኸዱ ብሓደ። ይስሐቅ ከምዚ ወዲ 10 ዓመት ኣይነበረን። ልዕሊ 30 ዓመት እዩ ነይሩ ሽዑ። ኦኬ፣ ከምኡ እዩ ዝበሃል። I don't know። እቲ ዕድመ ደሓን ግደፍዎ። እንዳኸደ ከሎ ከምዚ ኢሉ፣ ኣንታ ንኸይድ ኣለና፣ ናበይ ኢና ንኸይድ ዘለና? ደሓን፣ ደሓን። ጸጥ ጥራሕ በል። ንኸይድ ኢና። እግዚኣብሔር ንርእሱ ይሓሊ እዩ። እቲ እምነት ከምዚ ዝገብረካ ማለት እዩ። እቲ ቴስት የለን ዝበሃል ኣረዳድኣስ ክወጽእ ኣለዎ ካብ ውሽጥና። ካብ እግዚኣብሔር ሲ ቴስት ኣይንግበርን ኢና ዝዓይነቱ ሲ ከምኡ ኣካይዳ የለን። ኣብ መጽሓፍ ቅዱስ ኣብ ኩሉ ተሪኹሞ ቴስት ትግበር ኢኻ፣ እታ እምነትካ ይርኣ እዩ። ቴስት ክገብረካ ከሎ ግን ዓቕምኻ ርእዩ እዩ ዝገብረካ። እግዚኣብሔር ሪኢኹሞ ጥበበኛ ምዃኑ፣ ዓቕምኻ ርእዩ እዩ ዝገብረካ። ንጴጥሮስ ኣብታ ግዜ እቲኣ ከምኣ ተዝፍትኖ እንታይ ገይሩ ጴጥሮስ? ተዓቕሙ እዩ ዘርእዮ ነይሩ ማለት እዩ። እዚኣ ገና ደረጃ ኣይበጻሕካያን። ጴጥሮስ ግን እንታይ ይብሎ ነይሩ? ኖ፣ ኖ፣ በጺሐያ እየ። ንዓኻ ኣይክሕደካን እየ፣ ዝመጸ ይምጻእ ኢልዎ። ሪኢኹም? ተዓቕሙ ምስ ረኣየ ግን ካብ መንፈስ ቅዱስ ሓይሊ ምስ ተቐበለ፣ ግብረ ሃዋርያት ምዕራፍ 2፣ ብተመቓቐለ ሓዊ መልሓስ ዝመስል ኣብ ርእሲኦም ምስ ዓረፈ፣ ሙሉእ ምስ ተቖጻጸሮም ግን ሽዑ ግን ተለዊጦም እዮም። ሽዑ ዝዛረቦ ንጴጥሮስ ሓደ እዋን እሞ እንታይ ኢልዎም? ትእዛዝ ምስ ኣዘዝዎ ሲ፣ ኖ፣ ኖ፣ ካብ እግዚኣብሔር ንስኹም ዶ ትዓብዩ ኢኹም? ኣከ ንሕና ንእግዚኣብሔር ኢና ኣብሊጽና ንእዘዝ ኢልዎ። ንዓኹም ንእዘዝ ኢና፣ ጽቡቕ፣ ግን ካብ እግዚኣብሔር ኣብሊጽና ግን ኣይንእዘዘኩምን ኢና። ሪኢኹም? ከምዚ ዓይነት ኢኻ ትኸውን ማለት እዩ። እግዚኣብሔር ይመስገን። ሕጂ ናብታ ነጥበይ ክመጽእ፣ ናብታ ነጥበይ ዘለኹ፣ ናይ እግዚኣብሔር መንግስቲ እንታይ እንታይ የድልያ ኣለኩም? ናይ እግዚኣብሔር መንግስቲ ኣርባዕተ ደረጃ ኣለዋ። ኣብ ብሉይ ኪዳን ብተስፋ እያ ነይራ። ኣብርሃም ክትመጽእ እያ ኢሉ ጽበያ ነይሩ። ሙሴ ክትመጽእ እያ ኢሉ ጽበያ ነይሩ። ዳዊት ክትመጽእ እያ ኢሉ ጽበያ ነይሩ። እዚኦም ዓበይቲ ዝበሃሉ ናይ እምነት፣ ኢዮብ ክትመጽእ እያ ኢሉ ጽበያ ነይሩ። ኣብታ ግዜኦም ግን ኣይመጸትን፣ ኣይተኸሰተትን። ግን ብሃረርታ ይናፍቕዋን ይጽበይዋን ነይሮም። ዕብራውያን ምዕራፍ 11 ከምኡ እዩ ዝብለና። ንምንታይ መስለኩም? ንዕኦም ጥራሕ ኣይኮነትን፣ ንህዝበ እስራኤል ጥራሕ ኣይኮነትን ናይ እግዚኣብሔር መንግስቲ። ኩሉ ብየሱስ ንዝኣመነ እያ ትኸውን። ስለዚ ንሕና ክንምላእ ኣለና፣ ኣብኡ ክንኣቱ ኣለና። ናይ እስራኤል ዘርኢ ሓረግ ዘይኮንና ክንኣቱ ኣለና፣ ክጽበዩ ኣለዎም ማለት እዩ። ክትመጽእ እያ ኢሎም ይጽበዩ ነይሮም። ኣብ ሓድሽ ኪዳን እቱ ምስ በልና፣ የሱስ ክርስቶስ ኣምጽእያ ንህለት ቀሪበልኩም ኣለኹ ኢልዎም ኣይተቐበልዎን። ደሓር ድማ ኣብ ቤተ ክርስቲያን ናይ እግዚኣብሔር መንግስቲ ንርኢ ኣለና፣ እንዳሰፍሐት፣ እንዳዓበየት፣ ከምዚ ዳዕሮ እንዳዓበየት፣ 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 ሓይሊ መንፈስ ቅዱስ እንዳተገልጸ፣ ብሓይሊ መንፈስ ቅዱስ እንዳገዘፈትን እንዳዓበየትን ትኸይድ ኣላ። ወንጌል ኣብ ዝተፈላለየ ዓለም ይበጽሕ ኣሎ፣ ፍሬኣ ይረአ ኣሎ። ኣብ መጨረሻ ድማ ብኽብሪ ብምልኣት እታ ናይ እግዚኣብሔር መንግስቲ ሓጢኣት ዘይብሉ፣ ሰይጣን ዘይብሉ፣ ሽግር ዘይብሉ መጽያ ማለት እዩ። ብምልኣት ክትግለጽ እያ። እዚኣ እታ ነጥቢ። ቀሪበልኩም ኣለኹም ዝበሎም እዚኣ። ካልኣይ ነዚኣ ንኽትኣቱ እንታይ ክትገብር ኣለካ? ክልተ መገዲ። ሓንቲ እንታይ እያ? ምንሳሕ። እታ ካልኣይቲ ድማ ወንጌል ምእማን። ምንሳሕ እንታይ እንታይ የድልያ? ናይ ፍልጠትካ ክፍሊ የድልያ፣ ናይ ስምዒትካ ክፍሊ የድልያ፣ ናይ ፍቓድካ ክፍሊ የድልያ። እዘን ሰለስተ ክህልዋ ኣለወን። ከም ዝበደልካዮ ንኣምላኽ መጺኻ እንተ ደኣ በዲለካ ኣለኹ ተዘይልካዮ፣ እግዚኣብሔር ተነሲሕካ ኣለኻ ይብለካን እዩ። ጽቡቕ ኣለኹ እንዳበልካያ ትኸይድ ኣለኻ ማለት። ሕጂ እንታይ ይደሊ? በዲለ ናብ ኣምላኽ ኢልካ ኩሉ ግዜ ፕሬየር ወይ ከዓ ጸሎት ክትጽሊ ናብ ኣምላኽ ይደሊ። እታ ካልኣይቲ ድማ ስለ ዝበደልካዮ እግዚኣብሔር እዚ ኩሉ ገይሩልካ፣ እዚ ኩሉ ነገር ጽቡቕ እንዳገበረልካ፣ ግና እዚ ኩሉ እንዳገበረልካስ ከምቲ ዝግባእ ስለ ዘየለኻሲ፣ ከምቲ የሱስ ክትኮኖ ስለ ዘየለኻ፣ ብውሽጥኻ እንታይ ትገብር? ትጉሂ። ውሽጥኻሲ ጓሂ ይህልዎ ማለት እዩ። ሳልሳይ ድማ ትውስን፣ ፍቓድካ ትህብ። ኣነ ድሕሪ ሕጂ ሳረንደር ገይረ፣ ሳብሚሽን፣ ናባኻ መጽየ ኣለኹ በቃ ኢልካ ትውስን። ሽዑ ዋላ እንተወደቕካ፣ ዋላ እንተተሳእካ፣ እንታይ ኣሎ? ንእግዚኣብሔር የሱስ ክርስቶስ ጠበቓ ስለ ዘለካ፣ ንሱ እዩ ዝከላኸለልካ ማለት እዩ። እቲ ውሳኔ ግን ክህሉ ኣለዎ ማለት እዩ። እታ ካልኣይቲ ድማ ብወንጌል እመኑ፣ ብየሱስ ክርስቶስ ምእማን ማለት እዩ። የሱስ ክርስቶስ ተኣሚንካ ኢኻ፣ ኣብ ምንታይ ኢኻ ትኣምኖ? ኣብ ሽግር ትኣምኖ፣ ኣብ ጽቡቕ ድማ ትኣምኖ፣ ኣብ ምቹእ ቦታ ትኣምኖ፣ ኣብ ሕማቕ ቦታ ትኣምኖ፣ ኣብ ሕማም ትኣምኖ፣ ንየሱስ ኣምኖ ማለት እዩ። ነቲ ሕማም ኣይኮንካን ትኣምኖ፣ ንመን? ንየሱስ ትኣምኖ። ክንክን ትገብር ኢኻ። ሕጂ ናብ ካልእ ከይንኸይድ እንታይ ኣሎ? ኣይትከናኸንን፣ መንግስቲ ዘውጽኦ ኣይትገብርን ማለት ኣብዚ ዓዲ ሕጂ ተሸፈኑ ኢሎምና ኣለዉ፣ ትሽፈን። ግን እዛ ሽፋን እያ ከተድሕነኒ ግን ኣይትብልን። ካብ ሓሊፋ ግን ኣይትሰግርን ማለት እዩ። እዛ ሽፋን ድያ ተድሕነኩም ዘላ? እንታይ ደኣ ዚሒልኩምኒ? እዚኣ ምሽፋን ድያ ተድሕን? የሱስ ስለ ዝሓለወና ኢና ንድሕን ዘለና። ዋላ ሓሚምና ከማን ክንፍወስ ዝገብረና ኢየሱስ እዩ ማለት እዩ። እግዚኣብሔር እንተፈቒዱ ድማ ናበይ ኢና ንኸይድ? መን እዩ ዕረፍቲ ኢሉ? ጎይታ ይባረኽ። ኢየሱስ ጎይታ እዩ። ናበይ ኢኻ ትኸይድ? ዋ፣ ጳውሎስ እኮ ከምኡ ኢልዎ፣ ንዓይ እሞ ክኸይድ ምሓሸኒ ኢልዎ። ምኽንያቱ ናብ መን እየ ዝኸይድ ዘለኹ? ፊልጲ ምዕራፍ 1፣ ናብ የሱስ። ኣብ ዕረፍቲ ቦታ እኳ ኢኻ ትኣቱ። ግን ንዓኻትኩም ምእንቲ ክጠቕመኩምሲ እግዚኣብሔር እንታይ ገይሩ? ኣብዚ ትሪፍኒ ኣሎ። እሱ ኸኣ ይፈትዎ እየ ኢልዎ። ጸገም የብለይን። ብኽልቲኡስ ክኸይድ እኽእል እየ ማለት እዩ። ሪኢኹም? ሚሻኤል፣ ሃናንያ፣ ኣዛርያ እንታይ እዮም ኢሎም? ከድሕነና እንተፈተወ፣ እንተዘይፈተወ ግን፣ እንተዘይፈቒዱ ግን ነቲ ዘምጸኻዮ ኣማልኽቲ ንሕና ኣይንሰግድን ኢና። ልኡላውነት ናይ እግዚኣብሔር ኣኽቢሮም ማለት እዩ። ሕጂ ከምዚ ዝበለ ወሳኒ ሕብረተሰብ ይደሊ ኣሎ እግዚኣብሔር። በቃ ንእግዚኣብሔር ሲ ዝውስን ሰብ፣ ዝውፈ ሰብ፣ ሓደ ሰብ ይደሊ ኣሎ እግዚኣብሔር። መን ኣሎ? ሓደ ሰብ። ሓደ ሰብ ምስ እግዚኣብሔር ዝዓይ ይደሊ ኣሎ። ሓደ ሰብ። ሓደ ሰብ ይልውጦ እዩ። ሓደ ሰብ። ሙሴ እዩ ንህዝበ እስራኤል ለዊጥዋ። ሓደ ሰብ። ሓደ ሰብ ኮይኑ ዝዓይ ምስኡ ስደሊ ኣሎ። ምስ እግዚኣብሔር ኮይኑስ ዝሰርሕ፣ ዝጎይ። ሕጂ ኣይንሰርሕን ኣለና ማለት ኣይኮነን። ስለዩ ኢና ኸዓ ተባሪኽና ኣብ ቤቱ ዘለና። ግን ካብ ዘለና ኸዓ መሊስና ምእንቲ ክንወጽእ ማለት እዩ። ራእይ ዶ ኣለኩም? ባይብል ስኩልስ ክኽፈት ኣብ ኤርትራ? ራእይ ኣለኩም ዶ ገለ ቁሩብ? ባይብል ኮሌጃት ክኽፈት ኣብ ኤርትራ? ኣደባባይ ተፈቒዱልናስ፣ ኣብኡ ወንጌልን መዝሙርን ክኸውን ትርእይዎ ዶ ብዓይንኹም? ብዓይኒ ልቦናኹም መጽእ ዶ? ወይስ ንበልዕ፣ ንሰቲ፣ ገዛ ንገብር፣ ንመውት? እሞ ኣብ ዓለም ዘለዉ the same thing እዮም ዝኸዱ ከማና። ሓደ ሓደ ግዜ እንታይ ከማና ዝበልጹና ኸዓ ብዙሓት ኣለዉ እምበር ብኡ ትኸይዱ። ግን እቲ ራእይስ ኣሎ ዶ? ማውንቴን ዝበሃል፣ ሌባነን ዝበሃል ኣብ ዳላስ፣ ኣብ ቴክሳስ ዘሎ ናይ ጸሎት ቦታ ክኽፈት ኣብ ኤርትራ? እሞ ኣብቲ ጸሎት ኮይና ንኣምላኽ እንዳጸለና ክነምልኽ? ኣብ ዜና መዋእልሲ ዘገርመንስ 4000 መዘምራን ነይሮም። ከመይ ገይሩ ይኣኽሎም ነይሩ እየ ዝብል ኣነ። 4000 መዘምራን። እሞ ኸዓ ብምስምማዕ ናቶም መዝሙር ከዓ ዘገርም ነገር ከዓ ፈጺምካ ከምዚ ሓላፍ ዘላፍ የብሉን። በዓል ኣሳፍ ዝበሃሉ እዮም ነይሮም። መምሃራን ኣብዚ ሎሚ ፕሮፌሰር ምበልናዮ ንኸውን። ኣዝዮም ፈላጣት ናይ ሙዚቃ ዝነበሩ ዘቀናባብርዎ 4000 ሲ ብውህደትን ብምስምማዕን ይዝምሩ ነይሮም። 4000፣ 10 ሰብ፣ 20 ሰብ፣ 4000 እሞ ሕሰብዎ። እግዚኣብሔር ከኽብረካ ከሎ እዚ ራእይ እዚ ትርእይዎ ዶ? ኣብቲ ስእሊ ክመጸና ኣለዎ ማለት እዩ። ኣብ ኤርትራ ኸይናስ ክንዝምር፣ ኣብ ኤርትራ ኸይናሲ ንህዝብና ክንበጽሕ፣ ኣብ ኤርትራ ኸይና ብዙሓት ተጎድኡ ኣለዉ። ኦርፋኔጅ ዶ ካልእ ዶ ኣለዉ ብዙሓት ንዓታቶም ዝረድእ ሽግራት ዘውፅኦም። እቲ ስእሊ እቲ ሲ ተመጺኡ ጥራሕ እዩ ውሽጥና እንታይ ዝገብር? ናይ እግዚኣብሔር ወገን ዝኸውን ማለት እዩ። ሪኢኹም? ናይ ባይብል ኮሌጃት ኣብ ኣሜሪካ ብዙሕ ኣሎ። ደስ ትብለኩም፣ ውሽጣዊ ቅንኢ ዶ ኣለኩም ኸውን ደስ ይብለኩም ዶ? ብዙሕ ስለ ዘሎ ይመሃሩ እሞ ክገልጽዎ ከለዉ እቲ ቃልሲ ዋው ዘገርም እዩ። እቲ ቃል ኣምላኽስ ከመይ ገይሩ እዩ ውሽጦም ኣትዩ ትብል። እንታይ መስለኩም? ይመሃሩሉ እዮም፣ ይጽዕሩሉ እዮም፣ ይጎይሉ እዮም። እዚ ኸዓ እግዚኣብሔር ክገብሮ እዩ። ንሕና ጥራሕ እንታይ ንገብር? እንታይ ኢልዎ ኣሎ ንኤርምያስ? ቅድሚ ሕጂ ብሓደ ተዘራረብናላ። ኣብ ኤርምያስ ምዕራፍ 1 እንታይ ትርኢ ኣለኻ? ኦም ለውዚ ኢልዎ። ጽቡቕ ርኢኻ። ኣነ ዝሪኦ እግዚኣብሔር ሲ ልክዕ ከማይ ርኢኻ እዩ ዝብሎ ዘሎ። ኣነ ዝሪኦን ንስኻ ትሪኦን ሲ ማዕረ ኣሎ ኢልዎ ንነቢ ኤርምያስ። ስለዚ እግዚኣብሔር እንታይ ይደሊ? ነቲ ቃሉ፣ ነቲ ዝደልዮ ናይ ወንጌል ነገር ክቐንአሉ እግዚኣብሔር ይደሊ። ቀኒኡ ሲ ናብኡስ ናብቲ ባይብል ኮሌጃት፣ ናብቲ ዝተፈላለየ ናይ ወንጌል ምብጻሕ ኢቫንጀሊዝም ናብኡ ዝኸዱ፣ ንሃገሮም ጸሎት፣ ናይ ጸሎት፣ እንታይ ኢኹም ትብልዎ እዚ ማውንቴን ከምኡ ዘሎ ክግበር ኣብ ዓዲ፣ መጽሓፍትታት ዝጽሕፉ ክጽሕፉ፣ ሙዚቃ ዝገብሩ ሙዚቃ፣ መዘምራን በዚሖም ኣብቲ መዝሙር ገፊሕ ቦታ ኮይኖም ብውህደትን ብምስምማዕን ብምቅብባልን ንኣሽቱ ዓበይቲ ማእከላይ ዕድመ ዘለዉ ተቐነባቢሮም ተቐባቢሎም ክኸዱ፣ እዚ እግዚኣብሔር ይጸምኦ ማለት እዩ። ሪኢኹም? እምበር እዛ ምዕራፍ 5 ዘፍጥረት ኣዝያ ትገርመኒ። ሓደ ሰብ ይውለድ፣ እከለ እከለ ወሊዱ፣ እታ ፎርሙላ እሳ እያ። ከይድኩም ኣንብብዋ፣ እዚኣ ኢለ ክውድእ። ተወሊዱ፣ ደሓር ነቢሩ፣ እሱ ወሊዱ፣ ደሓር ኣብ መጨረሻ እንታይ ይብለካ? ሞይቱ። እከለ እከለ ከምዚ ገይሩ፣ ወሊዱ፣ ደሓር ከ? ሞይቱ። እዚኣ በቃ። ደሓር ኣብ መወዳእታስ ሓደ ሰብ ተረኺቡ። ቦሎኽ ኢሉ ወፂኡ። መን? ሄኖክ። ሄኖክ ዝበሃል ሰብ መፂኡ። ናይ ሄኖክ ግን ፍልይ ዝበለ መግለጺ እያ ዘላ። ንሄኖክ እንታይ ኢልዎ? ተወሊዱ፣ ሕራይ፣ ደሓር ከ? ምስ እግዚኣብሔር ተመላሊሱ። ሞት ድማ ኣይጠዓመን፣ ተነጢቑ ከይዱ። ፍልይ ዝበለት ናቱ መፅያ። ሕጂ እግዚኣብሔርስ ከምዚ ይደልየና ኣሎ ማለት፣ ስእልናስ ዓብዪ ክኸውን፣ ክንሳሕ፣ ናብ መንግስቲ ኣምላኽ ኣቲና ኢና ተነሲሕና፣ ምስ ኣተና ግን ብወንጌል እምነት ሃሊናስ ኣብቲ ህይወትናስ እንታይ ኸውን? ይቕጽል። እንደገና ኸዓ ክንጋገ ከለና፣ ሸተት ክንብል ከለና ኸዓ ኣቦ ኣለና፣ ጠበቓ ኣለና። እቲ ምእታውና ደስ ዝብለና እዩ። ገለ ክንጋገ ከለና ኸዓ ናብ ጎይታ ምቕራብ፣ ናይ ጸሎት ህይወትና፣ ናይ ሕብረት ኣሕዋት፣ ጸሎት ህይወትና፣ ብዘይ ጸሎት ወላ ሓንቲ ክንገብር ኣይንኽእልን ኢና። ሕብረት ኣሕዋት ከዓ ሕጂ ዝተማቒርና ኣለና። መቸም እናበዛሕና ንመጽእ ኣለና። ጸቢቕና። ጥዑም ጥዑም ይጥዕመካ። እዛ ዩቱብ ወሊዕካ ኣብ ገዛ ኮፍ ኢልካ ሻሂ እንዳሰተኻ ጥዕምቲ እያ። ሓቀይ? ጥዕምቲ ድያ ሓቀይ? ጽብቕቲ እያ። ሕማቕ ኣይኮነን ንሱ። ቴክኖሎጂ ዝፈጠረ እግዚኣብሔር ይመስገን። ግን እቲ ሕብረት፣ እቲ ፊዚካል ከዓ እሱ ከዓ ደስ ዝብለካ። ንዕኡ ግን ኣይትክኦን እዩ። ሓቀይ? ኣይትክኦን እዩ። ከምዚ እንዳበዛሕና ከዓ ክንከይድ፣ ሕብረት ኣሕዋት ንፈቱ። ደስ ዝብለና። ከይድና ሓውና ክንሪኦስ ንናፍቖ። ምስኡ ከነዕልልሲ ዋላ ዝኾነ ዕላል ከነዕልል ምስኡስ ቃሕ ብለና። ኮፍ ኢልና ምስኡስ ዕላል ከነዕልል ከለናስ ውሽጥናሲ ይነቓቓሕ። ደስ ዝብለና፣ ንገብሮ ጠፍአና በቃ። ኣብርሃምሲ መጺኦምስ መላእኽቲ ተቐቢሉ። መላእኽቲ ምዃኖም እኮ ኣይፈልጥን እዩ፣ ግን ጽቡቕ ገይሩ፣ እንታይ ገይርዎም? ኢኹም ከምዚ ዓይነት ክንከውን ይደሊ ኣሎ እሞ እግዚኣብሔር ይርዳኣና፣ እግዚኣብሔር ከዓ ክረድአና እዩ። ስሙ ኢሉ ጎይታ ይባረኽ። ካብዚኣ ከየብዝሐልኩም፣ ጎይታ ባረኽኩም። ጎይታ ይባርክ። እግዚኣብሔር ይባርካ እስኪ በሉልና። ኣምላኽ ይባረክ። የሱስ ጎይታ እዩ። ኣምላኽ ይመስገን። እቲ ምህርኡሲ ከምዚ ቀላይ ሰሊሆም ስቱኽ ሰለል እንዳበለ እዩ ዝኣትወካ። ጎይታ ይባረክ። ናይ ብሓቂ ኣምላኽ ይመስገን። ከምዚኦም ዝኣመሰሉ ኣሕዋት እግዚኣብሔር ስለ ዝሃበና ንጎይታ ከነመስግኖ ይግባእ እዩ። ጎይታ ይባረክ። ናይ ብሓቂ መምህር የሱስ ጎይታ እዩ። ኣምላኽ ይመስገን። እስኪ ኩልኻትኩም ሓንቲ ነገር ክልምነኩም፣ ስለ ዝሓዉ እዚ ክንጽሊ ኢና። ጎይታ ይባረክ ኢልኩም እስኪ ኢድኩም ኣልዕሉ። ክጽሊ ኣነ በሎ። ኣሜን። ጎይታ ይባረክ። ስለ ኩሎም ሽማግለታት ክንጽሊ ይግባኣና እዩ። ሃዋርያ ጳውሎስ እቲ ዓቢ እቲ ጸጋ ሒዙ ከሎ እንታይ ኢልና? ቃል ኣምላኽ ክዛረብ ከሎ፣ "ነቲ ተዋህበኒ ከምቲ ዝግባእ ኮይነ ምእንቲ ክዛረብሲ ስለይ ጸልዩ።" እና ኣበርቲዖም ክጽልዩ ንኩሉ ኣገልገልቲ ኣብ ዓለም ካብ ኩሉ ዓሌትን ካብ ኩሉ ቋንቋታትን ዘለዉ ኩሎም ስለኦም ክንጽሊ ኣበርቲዕና ይግባኣና እዩ። ኣምላኽ ይመስገን። መዛሙራን ናብ ቅድሚት እናመጹ ድራር ጎይታ ክንወስድ ኢና። ኣምላኽ ይመስገን። ኢየሱስ ጎይታ እዩ። እቶም ዲያቆናት በቃ። ኣምላኽ ይመስገን። ኢየሱስ ጎይታ እዩ። ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን። ነቶም እተቐበልዎ ብስሙ ንዝኣመኑ ግን ውሉድ ኣምላኽ ክኾኑ መሰል ሃቦም ይብለና። ጎይታ ይባረኽ። ንስሓ ብወንጌል ድማ እንታይ ምግባር? ምእማን። ጎይታ ይባረኽ። እዘን ክልተ እዚአን ህዝብና እንተ ገይሩ፣ እታ ምድሪ ናይ ልምዓት ምድሪ፣ ናይ ሰላም ምድሪ ክትከውን እያ። ኣምላኽ ይመስገን። ኢየሱስ ጎይታ እዩ። ዲያቆናት እንዳመርሑና ንቕድሚት ክመጹ እዮም እሞ መዝሙርካ ክንዝምር ኢና። ጎይታ ይባረኽ። ካብ ዘለናዮ ተሲእና ኩላህና። ኣገሪሙኒ ብዝሒ ምሕረትካ፣ መስዋዕቲ ሒዘ ኣቱ መቕደስካ። ተገሪመ እንዴ ብዝሒ ምሕረትካ፣ ባህ እናበለኒ ኣቱ መቕደስካ። ኣነስ ኣይርስዖን፣ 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 ኣነስ ኣይርስዖን፣ ኣነስ ኣይርስዖን፣ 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 ኣነስ ኣይርስዖን። እቲ ፍቕርኻ ኣይርስዖን፣ ዘልዓልካኒ ኣይርስዖን፣ ሓንጊርካኒ ኣይርስዖን፣ ተሸኪምካኒ ኣይርስዖን። ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብለውሃት ዝጥምታ ኣዒንቲ ኣለዋኻ፣ ብለውሃት ዝጥምታ ኣዒንቲ ኣለዋኻ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ፣ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኽ? መን ደሎኒ እዩ ብዘይካኻ? ብዘይካኻ ኢየሱሰይ፣ መን ደለኒ እዩ ብዘይካኻ ኣምላኸይ፣ መን ደለኒ እዩ ብዘይካኻ ኢየሱሰይ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ሃሌሉያ። ኣነ ካብ ጐይታ እተቐበልክዎ እዩ እሞ፣ ንኣኻትኩምን ዝነገርክዎ። ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ ውሰዱ፣ ብልዑ፣ እዚ ምእንታኻትኩም እተዋህበ ስጋይ እዩ፣ እዚ ንመዘከርታ ግበርዎ በለ። ኩላህና ነቲ ሕብስቲ ንብልዓዮ። ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ እዚ ጽዋዕ እዚ ብደመይ ሓድሽ ኪዳን እዩ፣ ብትሰትይዎ መጠን ንመዘከርታ ግበርዎ በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን፣ ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋዕ ጐይታ ዝሰቲ፣ ንሱ ካብ ናይ ጐይታ ስጋን ደምን እዩ ዝዕግብ። ጐይታ የሱስ ባርኽ። ነቲ ጽዋዕ ድማ ንስተዮ። ሃሌሉያ። ሃሌሉያ። ክንጽሊ ኢና ብምስትውዓል። ነቲ ሕብስቲ ክንበልዕ፣ ስግኡ ክንበልዕ፣ ነቲ ቅዱስ ደሙ ድማ ከም ምሳሌ ጌርና ክንሰቲ ዕድል ዝሃበና ጐይታ እናሓሰብና፣ ነቲ ኣብ መስቀል ስሌና ኤሎሄም ኤሎሄም ላባ ሰበቅታኒ ዝበለ ጐይታ እናሓሰብና፣ ስለቲ ሓጢኣትና ለመርገምና ኣብ መስቀል ዝወዓለ የሱስ እናሓሰብና፣ ቁሩብ ሰከንድ እስኪ ንጐይታ እናዘከርና፣ ጻዕሪ ሞት ስለና ክጸዓር ከሎ እናረኣና፣ ንሕና ክንከፍሎ ዝግብኣና ንሱ ወሲዱልና። ሃሌሉያ። ቅዱስ፣ ዘላለማዊ፣ ብሩኽ እግዚኣብሔር ኣምላኽና፣ ብጐይታ በኢየሱስ ክርስቶስ ስም ንባርኸካ ኣለና። በቲ ኣብ የማንካ ተቐሚጡ ዘሎ ናይ ይሁዳ ኣንበሳ፣ ናይ ነገስታት ንጉስ፣ ሞት ስዒሩ ዝተንስአ፣ ሞትን ሲኦልን ክሕዞ ዘይከኣለ እግዚኣብሔር ኣቦየ፣ ዝሃብካና ዓቢ ህያብ ስልኡ ነመስግነካ ኣለና። እግዚኣብሔር ኣምላኸ፣ ስምና ኣብ መጽሓፍ ህይወት እግዚኣብሔር ስለ ዝመዝገብካዮ፣ ምስ ድሑናት ድማ ስለ ዝጸንበርካና፣ ውሉድካ ክንከውን ብክርስቶስ ብኢየሱስ ክርስቶስ ስም ደም ዝዓደግካና ንስኻ ኢኻ እሞ ተመስገን። እግዚኣብሔር ኣቦየ፣ እዚ ዕጻ እዚ ካባኻ እዩ ተዋሂብና። ዓቐበት ኣይደየብና፣ ቁልቁለት ኣይወረድና። ብኸምኡ ናይ ዘላለም ህይወት ስለ ዝሃብካና ብክርስቶስ ኢየሱስ ንዕብየካ ኣለና። እግዚኣብሔር ኣምላኸ፣ ሰብሲ ንስኻ ዘይብሉ ህይወት ከመይ ኢሉ ክነብር ይኽእል? ትንፋስና ንስኻ ኢኻ፣ ህይወትና ንስኻ ኢኻ እሞ፣ ስለዚ ምስትውዓል እዚ እግዚኣብሔር ኣቦየ ነመስግነካ ኣለና። እግዚኣብሔር ኣቦ፣ ብክርስቶስ ኢየሱስ ክብሪ ከከም መልሽና ንበካ ኣለና። እግዚኣብሔር ኣቦየ፣ ኣብ ቅድሜና ዘሎ ኩሉ መዓልታት ድማ ንዓኻ ኣሕሊፍና ንበካ። እግዚኣብሔር ኣቦየ ጎይትነትካ ክንምስክር፣ ኣምላኽነትካ ክንምስክር፣ ምጽኣትካ ክንምስክር እግዚኣብሔር ኣቦ ትብዓት ክትበና ብክርስቶስ ኢየሱስ ንጽሊ ኣለና። እግዚኣብሔር መንፈስ ቅዱስ ከምዚ ክንምሃሮ ዝጸናሕና መንፈስ ቅዱስ ምስ ወረደ በዓል ጴጥሮስ ካልእ ሰባት ከም ዝኾኑ ንሕና ድማ እግዚኣብሔር በዝሃብካና መንፈስ ካልእ ሰባት ክንኮነልካ እግዚኣብሔር ብክርስቶስ ኢየሱስ ክትረድኣና ንጽሊ ኣለና። እግዚኣብሔር ኣቦየ ነዚ ዝጠፍእ ዘሎ ህዝቢ እግዚኣብሔር ክንነግሮ መንግስቲ ኣምላኽ እንሃ ክንብሎ እግዚኣብሔር ኣቦየ ተነስሑ ንወንጌል ድማ እመኑ ክንብል እግዚኣብሔር ኣቦየ ናይ ትብዓት መንፈስ ኣብ ነፍሲ ወከፍና ኣብ ደቅና ኣባና ክትገብር ብክርስቶስ ኢየሱስ እጽሊ ኣለኹ። ሓለፋ ኩሉ ድማ እግዚኣብሔር ብናብራና ብህይወትና እግዚኣብሔር ምስክር ክንኮነልካ እግዚኣብሔር ኣቦየ ሰባት ኣብ ሓዳርና ኣብ ናብራና ንዓኻ ክርእዩ እግዚኣብሔር ኣቦ ብክርስቶስ ኢየሱስ ክትረድኣና ንጽሊ ኣለና። ኣብ ቤተ ክርስቲያን ጥራይ ዘይኮነስ እግዚኣብሔር ቅዱሳን ክንመስል ኣብ ስራሕና ኣብ ትምህርትና ኣብ ከባቢና ኣብ ጎረባብትና እግዚኣብሔር ከምኡ ክንኮነልካ ብክርስቶስ ኢየሱስ ጉልበትን ሓይልን ክትበና ንጽሊ ኣለና። እግዚኣብሔር ኣቦየ ብክርስቶስ ኢየሱስ ንዝዋጋኣና ዘበለ ኩሉ ድማ ንስኻ ክትወግኦ ነቲ ኸሳሲ ተደርበየ ተደርበየ ተባሂሉ ከም ተጻሕፈ እግዚኣብሔር ድሑር ዝኾነ ነገር እናዘከረ ዝኸስስ ናይ ጸልማት ጉልበት ክትወግኦ ይጽሊ ኣለኹ። ነዚ ሕብረት ዝጻባእ ናይ ጸልማት ሓይሊ ይወጋእ። እግዚኣብሔር ኣቦየ ብክርስቶስ ኢየሱስ ንህዝብና ናብ ወንጌል ከይመጹ ናብ እምነት ከይመጹ ብተፈላለየ መንገዲ ብሃይማኖት ዝኣሰሮም ዘበለ ኩሉ ሰንሰለት እግዚኣብሔር ክትፈትሖ ድማ ንጽሊ ኣለና። ብክርስቶስ ኢየሱስ ማእሰርቶም ይፈታሕ፣ መቑሕ ድማ ይሰበር ንብል ኣለና። እግዚኣብሔር ኣቦየ ንመንእሰያትና ነዞም ደቅና ዝዋጋእ ዘበለ ኩሉ ጉልበት ናይ ጸልማት ድማ ንሰብሮ ኣለና። በዚ ናይዚ ምድሪ ሲስተም ገይሩ ናብ ዓለም ዝእቱ እግዚኣብሔር ናይ ጸልማት ጉልበት ኣብ ልዕሊ እዞም ውላድ እዚኦም ከይዓይ ብክርስቶስ ኢየሱስ ንጽሊ ኣለና። ኣብ ዝኸድዎ ስፍራ ብርሃን ክኾኑ፣ ኣብ ዝኸድዎ ስፍራ ጨው ክኾኑ እግዚኣብሔር ብክርስቶስ ኢየሱስ ከምቲ ንበዓል ዳንኤል ናብ ምድሪ ባቢሎን ኣምጺኻ ብርሃን ዝገበርካዮም፣ ምድሓነትን ምድሪ ዝገበርካዮም እግዚኣብሔር እዞም ውላድ እዚኦም ድማ ኣብ ዝኸድዎ ዩኒቨርሲቲ ድዩ ሃይስኩላት እግዚኣብሔር ኣቦ ብርሃን ክኾኑ ጉልበትን ሓይልን ክትቦም ንጽሊ ኣለና። እግዚኣብሔር ካብ ማእኸሎም እግዚኣብሔር ነቢያትን ሃዋርያትን ከተተንስእ፣ መምሃራንን ጓሶትን ወንጌላውያን ከተተንስእ ድማ ንጽሊ ኣለና። ብድንገት ደቂሶም ከለዉ ክትጋጠሞም እግዚኣብሔር ኣቦየ ንጽሊ ኣለና። ብድንገት ክትመጾም ከምቲ ንያዕቆብ ተገለጽካሉ እግዚኣብሔር ኣቦየ ንዓቶም ድማ ክትግለጸሎም፣ እዚኣ ድማ ቤትኤል እያ ክብሉ እግዚኣብሔር ክትረድኦም በኢየሱስ ክርስቶስ ስም ንጽሊ ኣለና። ዝዋግኦም ይወጋእ፣ ንዝቃወሞም ድማ ንቃወሞ ኣለና። ብክርስቶስ ኢየሱስ ብተፈላለየ እግዚኣብሔር ናይዛ ምድሪ እዚኣ ሲስተም ገይሩ ዝኣቱ ናይ ጸረ ክርስቶስ መንፈስ ብክርስቶስ ኢየሱስ ንወግኦ ኣለና። ናይ ዓለማውነት መንፈስ ኣብ መንጎኦም ጽልኢ ንተክል ኣለና። ምስ ዓለም ጽልኢ ንተክል ኣለና። በኢየሱስ ክርስቶስ ስም እግዚኣብሔር ኣቦየ ነፍሲ ወከፍና ድማ እግዚኣብሔር ክትባርኸና ይጽሊ ኣለኹ። ካብ ዘለናያ ክንውስኽ እግዚኣብሔር ክንዓቢ ክንስስን እግዚኣብሔር ክትረድኣና፣ ነዚ ጠፊኡ ዘሎ ህዝብና እግዚኣብሔር ናብ ድሕነት ክንመልስ እግዚኣብሔር ጉልበት ክትበና፣ ብመንፈስካ ክትበጽሓና ተሓድሶ ክኸውን እዚ ዓመት እዚ ይጽሊ ኣለኹ። ናይ ምሕዳስ ሓይሊ ኣብ ነፍሲ ወከፍና ምኽኣቱ ይጽሊ ኣለኹ። ተስፋ ዝቖረጸት እግዚኣብሔር ተስፋ ይተሓደስ፣ ዝተሓለለት ነብሲ ትበርትዕ። ብክርስቶስ ኢየሱስ እግዚኣብሔር ኣቦየ ዝደኸመት እግዚኣብሔር ከተበርትዓ ንጽሊ ኣለና። ኩሉ ክብሪ፣ ኩሉ ድማ ኣምልኾ፣ ኩሉ ስግደት ንስኻ ውሰዶ። ብክርስቶስ ኢየሱስ ስም ኣሜን። ኩላና ኣእዳውና ነልዕል። ሃሌሉያ፣ ሃሌሉያ። Lift your hands. ሃሌሉያ። እግዚኣብሔር ይባርኽኩም። እግዚኣብሔር ምውጻእኹምን ምእታውኩምን ይባርኽ። እግዚኣብሔር ኣብ ክፉት ሰማይ የመላልስኩም። እግዚኣብሔር ትሕዝቶኹም ዘበለ ኩሉ ይባርኽ። እግዚኣብሔር ድማ ንዘርእኹምን ንዓሌትኩምን ንምድሓን ትኾኑ ሰባት ይግበረኩም። በዚ ብስም ኣብን ብስም ወልድን ብስም መንፈስ ቅዱስን ይባርኸኩም ኣለኹ። መዓልትኹም ይባረኽ፣ ዘበንኩም ድማ ብሩኽ ይኹን። ብክርስቶስ ኢየሱስ ስም ኣሜን። ጎይታ ይባርኩም። ፕሮግራምና ወዲእና ኢና። ሃሌሉያ። ጎይታ ይባረኽ።